قلتها لها مناتو أنا ولا معك سنة سوتي يتحاجو ويكا مش ناي فاميلي ويتفضل عرفت كل أدنى نايم بنا وهدت بجوه هزبنا عبيتي عبستت عدل تدكنا كان خعبت فلتت كانت يدينا نوران منكا انت بكيسة نغلو تعقوف كتسكن كتك كسانا نعلوف ما انت بكيسة نغلو تعقوف بغلتو كله قصاته كمنا يدماتن نغلو تترنه كتاتح بايتا ولدونا أماتن نصاتح حلنا نكتو سلام تخطاتل معتن كميك أنيخم لومي بزعبا أقداسنت ولقاو عبيت أب سدت كنزاربينا مساي حاو تسفوم اللون قعد حمد أخا تسفوم ويمامر تسفوم من الباش لي نقعد نسفون سلام تنحكم من الباش بزحات يفلطو خايم نتم زي فلطو خاجن اندجينا حتسرع بالكا بزعبا نفس خاطر لا لخايم تبغي تسفوم منيسكا سمي تسفى مهرت قبل ما تهني بحال مبزحتو جزي بتسفم يفلت أبزي بالإنجليزية زقمت مع حفشاوي ريفيجي كونسل يسرح توسخ خاني مأكل سلت أنا ناتي علني ميلا تعبابي أقول عب سدات ولك أو عبيت كم أون وفري أبايتي أمثلو عودتات ንስደተኛታት ኤርትራዊ ሕብረተሰብ ከምኡውን ትግርኛ ዝዛረቡ ኢትዮጵያውያን ስልጠናታት ይህብ ብተወሳኺ ከዓኒ እዘን ሰለስተ መፅሕፍቲ ሜላት ዓባብያ ቆልዑ ኣብ ስደት ስልማት ከምኡውን ኣብቲ ኣድማስ ተስፋ ኣሎ ዝብላ ሰለስተ መፅሕፍቲ ከዓኒ ኣሕቲመ ዘርጊሐ ማለት እዩ ስለዚ ህዝቢ በዚአን ሰለስተ ነገራት ብዝያዳ ይፈልጠን حراي تسفوم بزز بالكايو سب فلتكايو أبقى أوان ون كم زد بلها استمرقت بيريكا أبزز حلف شد الشور حقنا يراخو خان من الباش تسفوم ميديات زي ترايخا بيزلو مصحف دي صحفت له ويس كال ناي تريننج بروجرام حزي باليومو بدا حندي خايد اي ترى اخنا بشد الشور حي حدش بروجكت اللوديو يا برقت أبز حلف شدش تورحي ثلاثة سلطناتات أبلع للتوسخ أبلع لسرحيت توسخي ثلاثة سلطناتات كبت أنيحة ميلات عبابي قلعو ولقاو عبيت كمون وفري أبايتي ميلات عبابي قلعو قدامين كالعين درجة بتوسخون أبتمرتي تتأميلات أنيحة إذا حلف شدش تورحي بتعمي بيزي زخونة شدش تورحي نيرون حجون زمت زلخ للتسايس تورحي دارجا كومي قرب بيلي تقلق إلى زلخو نسوق أني أبلعلي سرحي أبلعلي تيزه وصلت أناتات نيتريشنست يخونا لخو سازي at some point officially حجي ناي nutrition and weight management advisor كوينة ودي لخو level 3 درجة مالتيو 4 and 5 كا يمدات مهار كلهو كمون بحفشو بسرحنا أبناي level 1 أبقى وي immigration لو ينيروني أبزورحي كل التقاني تعو زخوانا ناي level 2 ملو أبقى تمرتي يوسد على لخو سلازي تيوم توسخي تمرتي تحتاب أبلع لسرحي زوستم زال لخو يما خاب حزبي في يوم نتعنيحهم ጽቡቕ ተስፎም I think ጽቡቓት ነገራት እዮም ካብዚ ሓደ ዝጠቐስካዮ ውልቃዊ ዕብየት እዩ ናይ ሎሚ ርእስትና እውን እስ እዩ ውልቃዊ ዕብየት እንታይ ማለት እዩ መጀመርያ ብዛዕባኡ እሞ ንዛረብ ትርጉሙ ከመይ ጌርና ኢና ክነማዕብሎ ንኽእል እስከብቲ ትርጉሙ መጀመርያ ንምፃእ ውልቃዊ ዕብየት ማለት
مسرح እዩ ናይ ኣብ ሂወትና ሙሉእ ንኸዶ መስርሕ እዩ ደቂ ሰባት ኮይና ኩላትና ኣብ ቤት ትምህርቲ ከይድና ትምህርቲ ንምሃር ቀዳማይ ክፍሊ ንውድእ ከምኡ እንዳበልና 12 ክፍሊ ንውድእ ከምኡ እንዳበልና ናብ ዩኒቨርሲቲ ኣቲና ዲግሪ ገለ ክነምፅእ ንኽእል እቲ ንምሃሮ ትምህርቲ ከዓ ከም ሰባት እንዳፅበብናዮ ኢና ንኸይድ ኣብ ገለ ዓውዲ እንዳፅበብካዮ ኢኻ ትኸይድ እቲ ብድሕሪት ከይፈለጥካዮ ትገድፎ ዘለካ ዓውድታት ግን መወዳእታ የብሉ ስለዚ ሰብ እንታይ ደረጃ ትምህርቲ በፂሑ ብዘየገድስ ኣብ ውልቃዊ ዕቤት ዝበሃል ምናልባት እውን ኣብ ክልተ ክንመቕሎ ንኽእል ኢና ፕሮፌሽናል ዝኾነ ውልቃዊ ዕቤት ኣሎ ኣብቲ ዓውዲ ተፅንዖ ዘለካ ትምህርትካ ትገብሮ ቀፃሊ ዕቤት ክኸውን ይኽእል እዩ ወይ ከዓኒ ኣብ ውልቅኻ ኣብ ኩሉ ነገር ኣብ ሂወትካ ትገብሮ ዕቤት ክኸውን ይኽእል እዩ እዚ ከዓኒ of course ንዘለካ ክእለታት ንምዕባይ ወይ ከዓኒ ኣብ ዝተፈላለየ ነገር ዘለካ ክእለታት ንምዕባል ኣብ ዝተፈላለየ ነገራት ዘለካ ፍልጠት ንምዕባል ሓፈሻዊ ብዛዕባ ጥዕናኻ ብዛዕባ ኩለንተናኻ ንስኻ ከም ሰብ ኣብ ኣእምሮኣውን ኣካላውን ጥዕናኻውን ትገብሮ ነገር ዝግበር ናይ ሂወት ሙሉእ ከየቋረፅና ንምሃሮ ነገር እዩ እጂ ኣብዚ ክንርድኦ ወይ ክንሪኦ ዘለና ነገር ብጣዕሚ ኣገዳሲ ነገር ማለት እዩ ፍልጠት ኤክስፓየር ይገብር እዩ ዋላ እንተፈለጥካ ምስ ግዜ ትፍልጠትካ ካብ ጥቕሚ ወፃኢ ክኸውን ይኽእል እዩ ንኣብነት ቅድሚ 10 ዓመት ኣብ ኮምፒውተር ዝነበረካ ፍልጠት ሕጂ ዘሎ ናይ ኮምፒውተር ፍልጠት ኮምፕሊትሊ ክፈፂሙ ዝተፈላለየ ክኸውን ይኽእል እዩ ቅድሚ 10 ዓመት ብዛዕባ ሕጊ ዝነበረካ ፍልጠትን ሎሚ ዘሎ እቲ ሕግን ክቀያየር ይኽእል እዩ እቲ ሕጊ ክቕየር ይኽእል እዩ ስለዚ ዋላ ኣብታ ዘለኻየ ዓውዲ ዋላ ኣብታ ትፈልጣ ትምህርቲ ኣብታ ይፈልጣ ኢልካ ትተኣማመነላ ነገር እኳ ድሕሪ 10 ዓመት ወይ 5 ዓመት ኣብቲ ስራሕ ኣብቲ ዓውዲ ምንም ነገር ስልጠና ከይወሰድካ ከየንበብካ ወላ ሓንቲ ነገር ከይገበርካ እንድሕር ፀኒሕካስ ነቲ ስራሕ እውን ክትሰርሖ ዘይክትክእል ትኽእል ኢኻ ስለዚ ሓደ ኣብቲ ዘለካ ዓውዲ ትገብሮ ፍልጠት ንባዕሉ ኤክስፓየር ክገብር ይኽእል እዩ ንሱ ካልኣይ ከዓኒ ዓለምና ኩሉ ግዜ ሓደሽቲ ነገራት ይመፅኦም ሓደሽቲ ሓሳባት ይመፅኦም ሓደሽቲ ንኣብነት ንሓደ ነገር ንኣብነት መሬት ፀፍሕ ኢሎም ቀደም ዝነበሩ ሰባት መሬት ፀፍሕ ኢሎም ዝኣምኑ እንድሕር ኮይኖም ከም ብድሕሪኦም ዝመፁ ከዓ ንመሬት ከባብያ ኢሎም ክኣምኑ ይኽእሉ እዮም ምክንያቱ ምስ ዘሎ ቴክኖሎጂ ምስ ዘሎ ምዕባለ ንናይ ደቂ ሰባት ፍልጠት ብዘማዕብልዎ ነገራት ክቕየሩ ስለ ዝኽእሉ ማለት እዩ ስለዚ ሓደ እዚ ኣሎ ካልእ ከዓኒ ውልቃዊ ዕቤት ዋላ ፕሮፌሽናል ይኹን ብውልቃዊ ዕቤት ዘድልየና ከም ሰባት ናይ ናትና ናይ ሓንጎል ኣሰራርሓና ነገራት ይርስዕ እዩ ሕጂ ኣብ እንዳተቐመጠ እንድሕሪ ዘይሐዲስካዮ ሓድሽ ፍልጠት ተዘሂብካዮ ሓድሽ ነገር እንድሕሪ ዘይጌርካሉ እቲ ፍልጠት ናትካ ናብ እንታይ ክኸውን ይኽእል እዩ ክርሳዕ ይኽእል እዩ እንዳተረስዐ ክኸይድ ይኽእል ስለዚ ኣነ ቅድሚ 10 ዓመት ወይ ቅድሚ 20 ዓመት ኣብ ዩኒቨርሲቲ ዝተምሃርክዎ ትምህርቲ እንድሕር ኣሎ ኮይኑስ ብዛዕባኡ እንተዘየንቢበ ንዕኡ ደጊመ እንተዘይርአዮ ብዝኾነ ይኹን መለክዒ ንዕኡ እንድሕሪ ዘይሐዲሰዮ እቲ ፍልጠት ንባዕሉ እውን ክርሳዕ ይኽእል እዩ ስለዚ ነቲ ዘለካ ፍልጠት ንምሕዳስ እውን ኩሉ ግዜ ስልጠናታት ምውሳድ ሓፀርቲ ይኹኑ ነዋሕቲ ጽሑፋት ምንባብ ምስኡ ምስተዓውዲ ዝኸይድ ፍልጠት ሓድሽ ፍልጠት ኩሉ ግዜ እንዳማዕበልካዮ ትኸይድ ማለት እዩ ናብቲ ውልቃዊ ዕቤት ናብ ናይ ሎሚ ርእስትና ክንመፅእ እንድሕር ኮይንና ከዓኒ ውልቃዊ ዕቤት እንታይ እዩ ዘጠቓልል ኦፍኮርስ ንሕና ከም ሰባት ክንምሃር ንኽእል ኢና ዝኾነ ይኹን ሞያ ክህልወና ይኽእል እዩ ንሱ ሓደ ሞያ እዩ ኣብዛ ዓለም እዚኣ ክንነብር ከለናን ኣብዛ ዓለም እዚኣ ከዓኒ بسرحنا عوتات مصدق سبات زلنا ركب عوت اتيناتنا نايدق سبات سمعيتات كنردأن سمعيتنا نعاتهم كنردق كنكئلن مصدق سبات دوبنا حلينا مسآتهم تسانينا ويتسامامعنا كننبر بتعنانا نخنبر زدليونا نقرات هاللو سازي زيهم ابستفال عليك كفالات كفيلنا خنريهم نخئلينا دق سواسي أبيهم كعبي زغلو توم كعبي روم زغلوسي كم تسفو من الساس أبي تسرح نعي بقول كي كوس دخلهم
أتي قدامي أنا خم تسفهم ناي على رخبت ننفسيسي فالأخ إلى لني أنا أبيو حيلي أبيو ناتي دخمتاتي أنتي دخمتات لني أنا خم تسفهم كبرتات تاب هيوتي كبرتات ذهبهم نجارات تاب هيوتي قدامنا تسرعهم values ناتي كيرز وستهم نجارات هلو يقول يمن ناتي motivation انتايو أناسي بيني تناتي زيادة دسيلو نزجبرو خوشت إبز تبجس نجارات زجبرو أناس أبي ساز إتا من الوقت إتا ناتنا متسوعتها نات بحال ننفس ناسي أناس أبي متسوعتها أبي أزدمع كم سر أنا كم تسفهم أبي كم زدمع حسس سندابل كوخ بخلخو أبيناي يوناتي حيلي أبيناي أخد خمتاتي زلن ساز أبيناي حيلي ندحر فليت أبي خيد انتاي كجبر لني نداوسهم كخيد كلخو زيادة أبت أنا صبق قد نزلني ناتي بوتنشال صبق زخانة ناتي متسوعتها وصبق زخانة نجر ناب أخد كلخو زيادة عوت ندخون كي خيد مالتي سلازي ننفسنا أتسالي كن رخبان أتسالي كن ناديان كن رخبان بتنسا زلوات أجان عقمن كأني نداوسنا يخن كيد بدعم صبقي سلازي حدا كابت أتسالي كم سبات أقولك أو عبيت كن حسبو زلنا إذا سيلف أويرنسي بزعبا خاسي كل جزء كونشس كون كاب زعبا خابي كتبت تخيل أنت كتجبر تخيل تأجف كتجبر كتقل مفلات مالتي تخيل أقولك أو عبيت إحنا أنا حجي أستمرتات زهو استفلا لي استلنا أوف كورس نقول بعمقات كتري أو أي تخيلني خا جن أبتي ولك أو عبيت حدا خبت تزغيتنا كل جزء نزارة ولا نجار ندحر الله خينه بس خامس رخبك علاماتات كامل الصاري زي فيجن هلوكا فيجن بوردي هلوكا انتهي مالتي رأي هلوكا نابتي نتزقمت كايو رأي نتزقمت كايو علامة هما يجيركا نابقو تبتح كل جزء اتي والقاوي أبيت كخون خالي والقاوي رأيتات كخون خالي وكمون بروفيشنال زخونة رأي خانسها خمسة بروفيشنال أنا بيخبز حزدلي عمنسي كساب ودي عسران سلستان عمد تخون كود يقرخ تحس تخيلي خا أكاونتان تخون تخيلي خا قلنا السأخل تدي أب آديات تصوهي واتكا سوسا 7-8 عمد أب أدمي خاندا تتسبيكا خلوسي أب آدي خاطئت أو تبلا نع آخر نابئك معبلا قليل كتحتت نعوخ آني كتصالي بززنا برن نقول كساب زن عمتات زيان أبز بزيح اللخو ستريف نزل العمتات كاني أبيك بزيح من الوقت ناي 100 مايل قعزو يتصبيه كان دحر اللخوينو نفس وكف تخدا مايل كأنا ببحنت سقومتي إخا تخدا سو نفس وكف سقومتي تأكيبا أبز بزيح كبزيحا مجمع تاقن قول ناتكا أبيك أخت بزيح مدبالك سو إزي كم سب ناتكا قول وي ناتكا كتبصحو تدلي علامة كل جزء لا تحدث زخيد نجاري كل جزء لا تحدث زخيد السمالات كأني لبزبن زقمت كيوم علاماتات نعمتها تفتشهم كتقول لك سريحهم دو أي سرحن دو انتاي لو تخجبر زيادة علامة ينشطين كوكا انتاي كجبر لني زي أمن كالوتن اندا جبركا كتكيد لك مالتي دحريو أقولك أو عبيت of course كألاتات يدلينا نهي هوت كألاتها عبنت حارسب ميكانيك خون خيالي انجينير خون خيالي سوكي السو حدا كألت مياوي كألت وي أكاونتانت خون خيالي كن بدحريو أب هوت أسيوم كالوت مودة زي بلوم كألاتات اللو زدلينا مسابات منبار أبسرحنا زيادة أوتات نمغان نعبنت نايم بها حال كألت بتعمي أزيو أقداس خيلاتي ناي ممرح كألت نعبنت أبناي سرح بوتا ناي ممرح كألت يدليكاي أوش استدرا بيتكا إيفن أبتا جزاو تخاخد عب خلخا نتوم جزاو تخا نتوم مسات خاخا مانسي تمرح أقاد أميتات كتمرحلو زلك أقاد أميتات هالو leadership skills يدليكاي and then كالوت كألتات كأني تكنيكاوي زخون كألتات حبر ملكايديو
ገለ ነገራት ምግጥጣም ዲ መኪናኻ ምፅጋን ዲ ጎማኻ ከማ ናብታ መኪናኻ ክትእቱ ምኽኣልን ዘይምኽኣልን እዚኣቶም ዝተፈላለዩ ስእሊ ምስኣል ድዩ ካሜራ ምጥቃም ክትጥቅም ምኽኣል ዲ ገለ መወዳእታ ዘይብሎም ክእለታት ኣለዉ እዚኣቶም ከቋርፁ የብሎምን ኣብ ዕቤትና ቀፃሊ ክህልው ዘለዎምን ክኸዱ ዘለዎምን ክእለታት እዮም እዚ ሓደ ኣብቲ ናይ ፐርሰናል ዲቨሎፕመንት ንብሎ ወይ ውልቃዊ ዕቤት ንብሎ እቲ ብትምህርቲ ንረኽቦ ሰርቲፊኬት ባጀላ ጥራሕ ዘይኮነሲ ኣብ ህይወት ቀፃሊ እዚኣቶም ዝኣመሰሉ ክእለታት ክነምዕብሎም ክንክእል ኣለና ካልእ ኣብዚ ናይ ላይፍ ስኪልስ ብፍላይ ናይ ህይወት ክእለታት ዝበሃሉ ምስ ሰባት ክንነብር ከለና ንኣብነት ሚስጥር ምዕቃብ ናይ ሰባት ክብሪ ምሕላው እቲ ባውንድሪ ናትካ ዶብካ ናይ ዝኾነ ይኹን ሰብ ህይወት ክሳብ ክንደይ ኢኻ ተኣቱ ካልእ ሰብ ኣብ ህይወትካ معرخ ندي كأتو نبت برايفت نبت ولك أو هيوتكاسي معرخ ندي إخا نسب تأتوان تفكدلون كأتو أب هيوتكا سخاخ معرخ ندي انترسيفي خا نمالتي وناي هيوت سبوش تأتي خا انتهي تقبر سلازي الزوم كإلاتات زي أتو من دحر زي بالكا خوينو من أبنت زي باوندري بتدوب كام فلاتن دوب نايكال أوت سباتن دحر زي تحلو لها خونكا كل جزء من السباتن دا قارج وكايز نبر ناي حبرتسب سنة مقبارات علو إثيكس علو أب حبرتسب نتنايت حبرتسب بحلن سنة مقبارن النبابرون أكايدون تقدسكا انت زي تماهير كايو أب قلق وان شقر كم تسأل كاي خيلي مس حبرتسب كالقارج وكاي خيلي سلازي أم لايف سكيلز بحلو basically مودعتا يبولون بس إذا خيد سيفي كاوي حلافنة علو أب حبرتسب قديتا خان قبو كان انت اب حبرتسب وشت اندان بركا انت مس منغست ناتواساكا كل منغست خونكا خدكيد كلخا منغست خباخا زصبيلو نسخا منغست تصبيلكا ازوم كእلاتات زياتهم كلاتهم ابيت تمرت زي كتمهارهم تخيليخا سو بيرسونالي ابتعت وهاجر نحنا ابن السدتنياتات اندحر كوينا ازي بزح كእلاتات ابتنايت حبرتسب مست حبرتسب كنواسا ازداومنا نغرات كن مهار نخيلينا مالتي alright so I think بزح نغرات يلكانا لقا من الباش حدا بحدا كنت حزوم سلسة قد واربعة قدستي نتبتات بسيرة لقو خابز زبالكايو حدا فلتت اكسباير اللو زود قلو معالت اللو من الباش نتصير كايا لقا قدم علم صفحان بلاد تنيرنا هجي كباب كوينا الله اين فلت ان حانت معالتو ان شاء الله حبلو ناخونو وزي فلتت اكسباير قبري اتخالاي تي كونتكست زبالكايو مالتي تبوتا تفاليو تكبرتات زبال من الباش مزهجة تزاربو زلقا أقداس مثلا مخنياتو حنساب فلتاتون كونتكست لو بوتا لو فاليو بوتا لو قال كبرتات أبقالي بالطعمي أقدس خون خليم أبقالي خواقا زي بلوم خون خليم أبعدنا عباراو كبرتات خون خليم أبزولك أو كبرتات خون خليم هجي التولك أو عبيت بفرلاي مزار السنة بسدت والنزارب سلازلنا أبسدت خون كله ناي قدن توسخي كابتا عبعدنا زدلينا النورس توسخ ردلينا مثل كاجي مغنياتو مستي بوتا نفلت علينا بالغ نفلت علينا تحبرت سب نفلت علينا نفسنا ونفلت علينا ولك عوي سلو زخوني أبسدت خون كله زيادة تدلاي دخون تولك أو عبيد رقت أبسدت نابكال حجرينا نمت زلنا نابكال حبرة سبينا نمت زلنا نابكال كبابينا عن نمت زلنا سلازي أب وش حبرة سبنا خلنا تنمهارو زنبرنا كألات تي كله أدرينا يو زنبرنا values كمون أب حبرة سب ناتو emotional intelligence الله مالتس society كما يتفلت أو society كما يتنبر even هاجر كتغير كلها أكلاويت أنها اتخبابي نسخة لماميت كايوت نبرولوز عبخالو كبابي كاليو أب حدش كبابي كتمت كلها خاني نأكلاويت أنها كمان كتقبرم زلكات انقاقيتاتن كتفلت أو زلكا نقرانتن نعبنت كم exercise مقبار ديو خم بزعبا مقبن أم مقاقبان ديو كتوصدو زلكا أخول عرفت دي خالقن كم أون حبرتسب نعبنت أب عدنا نجزيه كمين محدرو أب نفسه كفنا أتو هاجر كأني أب نعبنت أب عد إنجليز نجزيه بخميت محدرو مسحب جابان نجزيه خميت محدرو كومبليت الاستفال عليك خون خيلي ويا تشاينا نسبيس نبوتا خميت تكملو كومبليت الاستفال عليك خون خيل سازي actually
اتيك اتسال عبيت اب وشط هاجرنا خلنا وي اب نفس وكف سب زنبرلو هاجر اقداسن صبقون اندي نسو حجي نكل سب اقداسي يولقاو عبيت كم طايتان دحر وسيدنا يوتا اقداسنتو نتي ابها هاجرو زنبر زلو سب نتي تسديدون اب حدش بوتا زمص زلو جن ولقاو عبيت زياده يزدليو مخنياتو اب كال هاجر داغما يزولد زلو ابو داغما يكولد كلو خاني نغلغله ነገራት ሲ ካብ ዜሮ ተበጊሲ ወላ ወደ 10 ዓመት እቶ ወደ 30 ዓመት እቶ ነቲ ገለገለ ክፋል ናይ ትፈልጦ ዘለዎ ብሕብረተሰብ ክፈልጦ ዘለዎ ኣብኡ ክነብር ዘድሊዎ ክእለታትን ካልኦት ማሕበራዊ ዘገልግልዎ እቲ ኢሞሽናል ኢንተሊጀንስ ዲቲ እቲ ሶሻል ሳይኮሎጂ ሶሳይቲ ከመይ ይሓስብን ከመይ ኢንተራክት ይገብር ንዕኡ ብዙሕ ነገራት ክትፈልጥ ስለ ዘለካ ኣነ እንታይ ዝብሎ ካልኣይ ግዜ ትጅምር ስለ ዘለካ ነቲ ቀጻሊ ዝዓቢ ዘሎ ተወሊዱ ዝዓቢ ዘሎ ከም ጣይታን ተወሲድናዮ ነቲ ሓድሽ ዝመፀ ግን ዘድልዮ ከም ሃንዛኢ ድርብ ንዕኡ ከም ሃንዛኢ ክልተን ላይክ ዕፅፊ እዩ ዘድልዮ ዝብል ርእይቶ ኣለኒ ማለት እዩ እወ ምናልባት ከም ካልእ ክልተ ዝጠቐስካይና ገደስቲ ነጥብታት ከዓ ሓደ ውልቃዊ ዕብየት ክበሃል ከሎስ ፐርሰናሊ ውልቃዊ እዩ ካባኻ እዩ ማለት እዩ ምናልባሽ ብትሬኒንግ ክኸውን ይኽእል ምንባብ ክኸውን ይኽእል ንኣሽቱ ከለና ንሕና ኣንብብ ክትዕንብብ ይበሃል ነይሩ ከምኡ እውን ክኸውን ይኽእል እዩ እቲ ካልኣይ ጉዳይ ከዓኒ እቲ ስኪል ወይ ከዓ እቲ ክእለት ናይቲ ሰብ እዩ ማለት እዩ ከምዚ ዝበልካዮ ናይ ምሕደራ ክኸውን ይኽእል ናይ ካልእ ክኸውን ይኽእል እቲ ላይፍ ስኪልሲ እሱ እውን ኣገዳሲ እዩ ሕጂ ብዙሕ ግዜ ብዛዕባ ውልቃዊ ዕብየት ሰብ ክትብሎ ከለካ እንታይ እዩ ድመስሎ ገሊኡ መካኒክ ኣለካ እሞ ነዛ መካኒክ ዕብያ ትብሎ ዘለካ መስሎ ገሊኡ ከዓ ውልቃዊ ዕብየት ክትብሎ ከለካ ከምዚ 360 ዙርያ ንነብስካ ብተፈላለየ ነገራት ፍልጠት ክህልወካ ኣለዎ ትብሎ ዘለካ ድመስሎ ኣሎ ክልቲኣተን እየን ወይስ ሓንቲ ካብዚአን እየን ትብል ዘለካ alright ብርግፅ ጽብቕ ሲነጥቢታ ኣብነት ዘምፀኸያ ኣንብብ ክትዕንብብ ወይ ከዓ ዘንብብ ይዕንብብ ትብል ኣነ ከዓኒ ምስኣ ዘንብብ ይዕንብብ ዘየንብብ ከዓኒ ሃጉግ እየ ዝብል ዘየንብብ ይሃጉግ ምህጓጉን ኣላታ ምክንያቱ ፍረ ከይሃበ ክተርፍ ይኽእል እዩ ማለት እየ ስለዚ ሓደ ተኽሊ ሃጉይጉ እኽሊ ሃጉይጉ ትብሎ እንድሕር ኮንካ ዓንቢቡ ድሓር ግን ኣብ ፍረ ከይበፅሐ ክተርፍ ከሎ ሃጉይጉ ትብል ሓደ ሰብ ከዓኒ ሃይ ስኩል ተወዲኡ ዩኒቨርሲቲ ተወዲኡ ወይ ብዝኾነ ይኹን መለክዕ ዝኾነ ጉዕዞ ክጓዓዝ ይኽእል እዩ ብድሕሪኡ ንነብሱ ዘዕብያ እንተኮይኑ ፕሮፌሽናሊ ፐርሰናሊ ብክልቲኡ ካፓሲቲ ዘዕብያ እንድሕር ኮይኑ ዳርጋ ይሃጉግ ኣሎ ማለት እዩ ግን ኣብዚ ንፁር ክኾነልና ዘለዎ ውልቃዊ ዕብየት ናይ ሂወትካ ሙሉእ መስርሕ እዩ ላይፍ ሎንግ ጆርኒ ኣይ ከምኡ እየ ዝሪኦ ኣብ ሂወት ከዓኒ ኦፍ ኮርስ ዕግበት ዝህብ ዕውት ዝኾነ ሂወት ንክትመርሕ ዕግበት ዝህበካ ትሰብ ፉልፊል ዝገብሮ ንዕኡ ዘዕግቦ ሂወት ክነብር ዕውት ዝኾነ ሂወት ንክነብር እዞም ምስ ሕብረተሰብ ዘድልይዎ ክእለታት ከዓኒ የድልይዎ ግን ኣብቲ ምምሃር ወይ ኣብቲ ምንባብ ኣብቲ ካብ ከባቢኻ ምምሃር ምስትውዓል ኩሉ ግዜ ናይ ግድን ኣብ ትሕቲ ዘንጎ ኮንካ ኣብ ሓደ ህንፃ ኣቲኻ ኣብ ገዛ ኣቲኻ መጽሓፍ ሒዝካ መምህር ኣብ ቅድሚኻ ኮይኑ ትመሃሮ ማለት ኣይኮነን ንሱ ኣካደሚክ ጆርኒ እቲ ኣብ ቤት ትምህርቲ ኣቲኻ ትመሃሮ ትምህርቲ ካልእ ሰብ ኣብ ቅድሚኻ ኮይኑ ዝምህረካ ንስኻ ከዓኒ ተመሃራይ ኮንካ ትመሃረሉ መስርሕ እዚ ውልቃዊ ዕብየት ንብሎ ዘለና ግን ንስኻ ባዕልኻ ትወስዶ ተበግሶ እዩ ንሱ ከዓኒ ካብ ኣብ ከባቢኻ ዘለው ሰባት ክትመሃሮ ትኽእል ኢኻ መፅሓፍቲ እንቢብካ ክትመሃሮ ትኽእል ኢኻ ኣፀርቲ ስልጠናታት ወሲድካ ክትመሃሮ ትኽእል ኢኻ ስለዚ ካበይ ትመሃሮ ካብ ዝተፈላለየ ከምዚ ንህቢ ካብ ዝተፈላለየ ዕምባባታት ከይዱ ምፅኡ ነታ መዓር ዝሰርሓ እታ ናይ ሂወትካ መዓር ትሰርሓ ከዓኒ ንስኻ ኢኻ ካብ ዝተፈላለየ ምንጭታት ትወስዶ ይኹን ዳ እምበር ኩሉ ግዜ ትመሃር ወይ ከዓ ኩሉ ግዜ ሓድሽ ነገር ትመሃር ማለት ኣይኮነን ኣብ ዘገድሰካ ግዜ ንኣብነት ንነብስኻ ኩሉ ግዜ ክትፍትሽ ኣለካ ኣበይና ዘድልየኒ ዘለኹ ንኣብነት ናይ ግዜ ምሕደራ ደ ዝሓምቕ ዘለኹ ወይስ ዕላማታት ሴት ኣብ ምግባር ደ ዝሓምቕ ዘለኹ ወይስ እቲ ናተይ ኢንተርፕረነር ስራሕ ናይ ምምሃዝን ስራሕ ናይ ምፍጣርን ክእለተይ ድዩ ቁሩብ ጎዲሉኒ ዘሎ ብኡኡ መሰረት በቲ ዝጎደለካ መሰረት ንዕኡ ክትምልኦ ምሕሳብ እዩ ሕጂ ንነብስኻ ኢኻ ኩሉ ግዜ ንነብስኻ ፍትሻ ማለት እዩ ንነብስኻ ብትፍትሻ ግዜ ኣብ ገለገለ እዋን ብዙሕ ክተንብብ ትኽእል ኢኻ ኣብ ገለገለ እዋን ከዓኒ ውሕድ ተንብብ
مور أب سرحكا زيادة أب سرحكا تدهب أبقل أوان كأني زيادة أب عبيتكا تدهب نتسرح قرب أقواد عدل كتاب بلو تخيل أبقل أوان كأني أب سرحكان أم محبر أو هي وات كان كتدهب تخيل حركة أن تحدى ملستبلو أبتاني أنت ويزمت أتحط أخن متزت عمنت أنا كل جزية ينببين دحري لكم عصوتي كل جزية يمهارين تيلي عصوتي أيكون تعرف له جزية له أبتي بيرسونال ولك أو عبيت ياسي أبنت الزز حلفة ناي كريسماس ناي نيوير جزية نيرو ناي سدرا بيت جزية إيش أو ولك أو عبلا نمو لك خمتي معلتها ومجبز بلعو معلتها أو ولك أو عبيت كعبلا نمو بقى زخلو نجار ناي سدرا بيت قد يقرفها بالكاس من باب راح تحلفون للنست كندز أكل برسنتج أيكونن كون تزي أتي ناي نيوير ناي محبراو متخخابات ناي سدرا بيت أو قدياتها بسهلوكا جزية نعم نتاو تده هل جزية خاني نولك أو عبيت كات قد سلو معلتات كأربع عربن دي خاخت مدولو حمسن سنبتن دي خاخت مدولو قال جزية مديب كخاني أولك أو عبيت كخات تدهب قال أوان كاني أبناي مويا خازم الكت كاني كتدهب تغير أبنتاي سيد أول حي أبزا أوارح زي بزعبا ولك أو عبيتي أبناي نيتريشن أدهيبا يخونا له مخنياتو نسو مور مستعناي زغيد أنا زبلعو نعاي تعناي أيناي قد أني أيناي تقمني أيناي نويح عدما خمز نبر أيناي تعناي بزتحلوه كنا بنبرني خيل تزبلعون زقبرو من قصاصاتن إلى حسب اللخو نسحجة أولك أو عبيتي أول حخلتين ورحن سلستنا بيلاجن ناي لو كتني عيبل نير أنت وين مالتي إذا أمور مستي بروفيشنال ناتي عبيت مستي أبسرحي زلوا عبيتي ناتي كارير ديفلوبمنت مسؤول على دايركت لست أساسري مالتي سأزنت أخبل دلي كل جزء نجابره حنساب مسؤولك أو عبيتنا خيد خيلي حنساب مس ناتنا بروفيشنال عبيت مستموياويتنا يسرح عبيتنا خيد خيلي هذا حد جزء خاني أب مزنقعن أب مرعوي ناتنا عرفتي موسادن استمتعت أنا هيوت كم زهلونا مقبارون زون بعلم تعشومي سلازن تأخبل دليتها مدمدم تخبلاز دلي أتي نعبي عبيت تاب كله خون خالي أتي نعبي عبيت كل جزء زي خون خالي قال أوان صوت أبيلك أبزح أبيلك تعبت خيل أبقال أوان كأنا أبقاليو دحرنا بتحدى ساز كل جزء نفس خندا فتشكا زز قدلتك إن عمل كاتخيل نالتي حجي انت ايو مكينة أنا أبنت ندحر وسيل حنت مكينة ندحر وسيل ناسي حنساب قمعات تغير الله حنساب موت زيت موترة تغير الله حنساب حبريت تخون الله حنساب تناوشت كوف مبالية العراريو سلازم تأخذ بالدلة استفلا لي أكلات إخاندات إجاجن كان دا منتين دا جبر كيان تخيل إحنا أخم سبات زد لينا أزيم بزحت سلازخونو بكل شنخات قاني ندار أنا ينخيل مالتي هو أقداسي نتبيو من الباش أبزيتا كل جزء تمتحطه الجزء لنا يوم حدش عمتي ولا تعسرت شد شورح حدا لنا بزح سب أبتا حدش عمت كمت كله أنا عبي مو كمزي أخ قبري يبلي فرقي أي قبرونيو مثلني كم نفلت بزح جزء كم نسمعه هجي التعقداسنة والكي سلف أويرنس اللي كان يركع عن توي أبي قدي لنلو نفس خات نقحلو أبي قدي لنلو أبي كمل علني تايكا تقبل له ويلكامس نفس خات زاربكا أمو التعدلاي نوتري إخا جيزة مديبكا علامة خا غيركا مبقاس سبي شقاري أبي يازلا تامستير كابي خاتي جمرا إذا خمزة عينت ناي حد شحمت مدس مدباتك تقبل له ودو مثلك كم زيتات أنا I mean كلاتنا سبات استفلا لنا إنا نناتو زسرحلو كهلو يخيليو أنا ناتي رئيتو سبق ناتو رئيتو كلاتنا استفلا لنا إنا بستفلا لي من قد كسرحلنا يخيلي خون قد تي حفشاوي مدباتنا بعمت بخلت عمت 3 عمت 4 عمت 5 عمت 10 عمت مدباتها بهيوتك لايك تي عابي بلان long term plan نايزنا واحد بلان كتحس تخلي خمسة أبي وتكات حزو مدبيزي جن إتا self awareness تبهل بزعبا نفسخا مقمقا من مركبن أتي معلتاتن كأني نفسنا معلتا ويكن قمقما خنكئلا لنا لا سي لو مشات ندحر نقازاخو معدي مكاني أتي ناتي زنبري مانر أبتي
ካብታ ካብ ገዛይ ወፅአ ደንጌኩም ደ ኣይደንጎኹምን ታይም ማኔጅመንት ናተይ እንታይ ነይሩ ብዛዕባኹምን ኣብ ገዛኹም መፅአ ብዛዕባ ገዛኹም ክህቦ ዘለኒ ርኢቶን ክህቦ ዘይብለይ ርኢቶ ኣብ ገዛኹም መፅአ ክንዘራረብ ከለና ኦፍኮርስ ንገዛኹም ክመፅእ ከለኹ ሒዘዮ ክመፅእ ዘለኒ ህያብ እንተ ብሓሳብ እንተ ብንብረት እንተ ብገለ እንታይ ሒዘ ዝኸይድ ናብቲ ገዛ ካብቲ ገዛ እንታይ ሒዘ እየ ክምለስ እቲ ዝነበረ ምኻደይ ብኩሉ ነገራቱ ምሕፈር እንተ ነይሩ ንኣብነት ኣብ ግዜ ዶንጌ እንተመፅአ ኣብቲ ትዶብ ብዛዕባ ሰብኣይን ሰበይትን ዘይምልከተኒ ርኢቶ ሂበ እንድሕር ከይደ ኣሎ እቲ ሶሻል ስኪል ናተይ እንድሕሪ ዝጎድሎ ኮይኑ ሽዑ እየ ነብሰይ ክረኽባ ዘለኒ ሽዑ ምሸት ከይደ ከዓ ንነብሰይ ክግምግም ኣለኒ ካብ ፅባሕ ጀሚረ ከዓ ክገብሮ ዘለኒ ንኩላቶም ብመደብ ከዓኒ ኣብቲ ውልቃዊ ዕብየት ናተይ ኦኬ ታይም ማኔጅመንት ከመሓይሽ ኣለኒ ከምዚ ክገብር ኣለኒ ገለ ኢለ ኣብኡ ገለ ስራሕ ክሰርሕ ከም ዘለኒ ይረኣየካ ማለት እዩ ነብስኻ ከዓ ረኺብካዮ ኣለኻ ስለዚ ኦንጎይንግ ኩሉ ግዜ ነብስና ክንግምግማ ክንክእል ኩሉ ግዜ እንዳገምገምና እያ ንኸይድ ኣሎ ግን ከዓኒ ምዕራፋት ናይ መገምገሚ ነብስና ከዓኒ ክህልወና ክእል እዩ ዓልታዊ ሶሙናዊ ወርሓዊ ዓመታዊ ንመደባትና ንግምግመሉ ነገር ክኸውን ይኽእል እዩ እዚ ናይ ግድን ምስ ምቕያር ዓመት ዝመፅእ ሞሽዑ ከዓ ምሻሎ ስኢልካ ስምዒታዊ ኮንካ በቃ ምስ ነብስኻ ብጣዕሚ ቱ ክሪቲካል ኮንካ ንነብስኻ ብጣዕሚ ወቒስካስ ከምዚ ክገብር ኣለኒ ገለ ዝበሃል ድሓር ከዓ ፅባሕ ከድካ ትርስዖ ከምዚ ሓፂብ ካብ ጭቃ ዝዓይነቱ ካይዳ ትኸይድ እንድሕር ኮንካ ኣይሰር እሞ ንክትእርሞ ነቲ ዝነበረ ካይዳኻስ ዓመት ዲኻ ክትፅብኻ ሽዑ ከምኡ ኣይሰርሕኒ ነብሲ ወከፍ መዓልቲ ከም መዓልቲ ነብሲ ወከፍ ሰሙን ከም ሰሙን ነብሲ ወከፍ ወርሒ ከም ወርሒ ነብሲ ወከፍ ሰዓት ከማን ከም ሰዓት ሓደ ግዜ እውን ነብሲ ወከፍ ደቂቕ ኣብ ደቃይቕ ትገብሮ ጌጋታት እውን ሽዑኡ ርኢኻ ካብኡ ተማሂርካ እንዳኣረምካዮ ክትከይድን እንዳዓብኻ ክትከይድን ስለ ዘለካ ካልኣይ ሂወት ምንባር ንሕና ከምዚ መደብና የኮነስ ንፀንሓና ከምዚ ኣዴኻ ከምዚ ለኣኸትካ ዘይኮነስ ዕዳጋ ከም ዝፀንሓካ እዩ ትጉዕዞ ኣብቲ ዕዳጋ ከም ዝፀንሓካ ንብሎ ዘለና ከዓ እንታይ እዩ ሓድሽ ቴክኖሎጂ ይመፅእ ሓድሽ ፍልጠት ይመፅእ ሓድሽ ሕብረተሰብ ይመፅእ ምስቲ ኩነታት እንዳተቐየርካ ሬዚሊየንት ዝኾነ ምስኡ ኣዳፕቲ ከም ትገብርን ምስኡ ክትከይድ ከም ትኽእልን ጌርካ ኢኻ ከዓ ነብስኻ እንዳዳለኸያ ምስቲ ለውጢ እንዳዳለኸያ ትኸይድ እምበር ገሊኡስ ዓሚ ብዝመደብካዮ ጥሪ ሓደ ብዝመደብካዮ ዘይክኸይድ ይኽእል እዩ ምክንያቱ ኩነታት ፈፂሙ ክቕየር ስለ ዝኽእል ማለት እዩ هو حجي خاطر عداقة عندها خبر اللي زخيد دلو تورقا حويت عندها خبر خير له مالتي ندال عليه بقبري نايب حكي هالرأي تصبو من هالباش كم زبل كاني ولقا عبيت ون تماريخا تسلت انا اللخا بوزح جيزي بزعبازهم اسلت انتي مهارتي قلز بالكاني انت بعلم كقبرو اليوم ليد باي اكزامبل قبرو اليوم ويس كم زحادة دكتور تخيل مش شغال هيست نفس خوا قدا يقلخ لك اتني حس بفف قبل خاطرين حيزو مالتي هجي ولا دحان ابندن عخا خوسب كما يسكي تتقبرو دسخان بعلخا ننفسخا ستفتشادو يا صبقتي هو يا صبقتي حتى انتي زبهال بعلخ نقدا ጨው ዋሕዳ ዝበሃል ነገር ኣሎ ስለዚ ኦፍ ኮርስ ኣነ ከመይ ትገብሮም ወላ ነገርናቶም ያ ናብኡ ክመፅእ ደልየ እቲ ኣነ እቲ ዝገብሮ ነገር ኩሉ ከም ሰብ ማለት እዩ እቲ ዝነፋዕኩ እየ ክብል ኣይክእልኒ እቲ ዝሓመቕኩ እየ ክብል ኣይክእልኒ ምስ ዘለኒ ዓቕሚ ምስ ዘለኒ ግዜ ምስ ዘለኒ ሪሶርስስ ዘለኒ ፀጋታት ብምልኡ ማለት እዩ ብዝከኣለኒ መጠን ነቶም ኣብ ዓለም ፀለውቲ ዝኾኑ ፀሓፍቲ ቅድሚ 100 ዓመት ኣብዚ ዝሓለፈ 100 ዓመት ዝነበሩ ፍሉጣት ፀሓፍቲ ኣብ ውልቃዊ ዕቤት ዳርጋ ኦልሞስት ንኩላቶም የንብቦም ይሰምዖ ቪድዮ እቲ ናቶም ኣውድዮ ይሰምዖ ኣትሊስት እታ 10 ሚእታዊት ካብ ግዜኻን 10 ሚእታዊ ካብ ኣታዊኻን ኣብ
أول أو عبيتك أطفأيات بالبرينسيبل أو علات بالبرينسيبل يتكمل لا 10% خبنا جزء كل جزء أول أو عبيتي 10% خبأتها وتاتي كأني كم يقبر حجي نعبنت انتي لا يقول أو لايبراري اللي كان دحري الكنسي لعلي 10,000 باوند زودة ناي ولقي لايبراري لني توم متصحفتي بملؤ من دحرينا فاليو ناب كوستري خياتيز او زوفر كله كبابي 10,000 باوند زودة ناي ولقي لايبراري لني دارجا ان اب حنت ختماسي دارجا خم لايبراري كقل زخئلو متصحفتي اللون مالتي ابتي سلطناتات موساد أنا بقدامي ديجري بإنجليش تمرقة ماسترز ناتيكا كوربريت كوميونيكيشن نير ماسترز نداوسد كخلخو قدني equivalent in degree زخانة computer science تماهيرة مالتي and then بدحريو أبزنا برا جزيخ أنا كل جزيك أتسالي أبت professional يكون أبتول قوي أبيتي أنت فتينة فيلوزوفي تماهيرة فاميلي ثيرابي تماهيرة كونسلينج تماهيرة ليدرشيب تماهيرة مانجمنت تماهيرة property investment تماهيرة سلازي توم ولا أب creative writings بحلو نعاتهم تماهيرة حجين عاتهم أب نفس وكفى بهوتي كأني أبلاي إندا قبركم يخيد مالتي سو أنت كل جزء مش هلو كل جزء discipline تكوينه ملو بملو أب ولك أو عبيت 100% يسرح إلى الجهار ويكزاره ويكألني قل بعقمي كم سبقن تي حلنا يزبلنن عقمي زفكد اللين كقبر تانيحة مالتي of course دحره الجون مودعتها زي بلوناي ولك أو عبيت قعزو يصبين خمزة لو يفلته الجون زكاة على النمط أن نفسين دافت تشكو كل جزء أبزي أقوتهم محيش لك أبزي أقوتهم محيش لك عند أولكو يخيط حد خبتي حجنا عملت نفسي زحتان كم محيش أزلنن أبزي عمت زي أزجمجم كوا مالتي نفتو تخان عرق تخان بيت سبكاته بوم جزء تسفم توحيد اللوم علىها سازي أولك أو عبيتك أبت عبيتك قلنا دابل كان عون داد هبكاسي كابت حبرة تسبقن بحرتنا تسيلك ستيل كسارة لو نسونا بتنات كمينتال هيلث تسلوا لو أب كالت محبراوي ركب كام استحبرة تسب اندحري أو حيد كايو نسون بالانس قد قورا لك سلازي أم مقبي انتاي نبل بالانس الدايت كخونا لو نبل أب تحجب بالانس أم مقبار مسحبرة تسب مزنقع سراح اندن تي ولك أو عبيتك كلاتهم كأني بالانس اندا قبر كيم كتكيد كم زلك يفلت أو أهجو كل جزء كونشس كوينة يخيد على لخو مالتي بو من الباش كالا قداس حتى مش ولك أو عبيت تحازي دارقانا مودانا قصناينا أبزي سدد كتمتسئ كلخا من ساعات اللو ناشت إزوم ناشتو مبزحتهم قاليهم أب فابريكاتات كسرحو تريهم قاليهم وناب حدا قداسي زي كونه بوتا كوعلو تريهم هجي التولكاو عبيت نزيهم دا قداس مسلكا بزيادة انتاي كقبر اللوم زيهم سنتاي نعوهم زخون ترينين كورسات على لسك خابس خات فولتو يا بدعمي تسبقتي حتو أنت وي كم زبالكو زي أبسدت زلو تولدي فورسد مايغريشن يتجددو زمت أن بلان ديو من دبي كونن دارجا بباراشوتي نابت علي بوزلو بوتاق على لبسي بقى تدفئ تغنيص بمعبلي بتصيح وزلو أزيم بزحت نجارات ترفو خمزلون أبحدش عدخ أني بزحدش نجار كم هار كمزلو فلمت إيه مالتي سازي زخوني يكون تمرتيك نبل كلنا ناي قدنا يكونن بروفيسور مخان دكتور مخان وي ماستر مهلا ومالتها يكونن نتعب مسرة هاويت مبقاسيت كتكونا كاتغل نئشتي فلتت نئشتي كألت كير كاخد بقاس تخيليخا بدحري يخاني سو نعبنات نتا يخبر دلي أبتتاعت وعدي قوان دحري تماهيركا نعبيت كاسي عابي سبرينج بوردي كانت ركاز خيل نقاري مخنياتو قوانقوا أبتخبابي خاخ ميجير كان خطوة هاد تمحبر عودي تي ناي سرح نقردي ناي كالق نقردي بزح نقرات نختكون قوانقوا مسرتاوي سلازي زخونه يكون سب مجمرتا قوانقوا حريك أني أبتي بتسرح دي أبتي ناب سرح نخد أتو جلز حق زخانة قرات كانت تقبر مالتي قال
ቮለንታሪ ስራሕ እንድሕር ትሰርሕ ኣለካ ኮንካ ኣብኡ ክትመሃሮም ትኽእል ነገራት ኣብዚ ትመሃሮም ትኽእል ነገራት መወዳእታ ይብሉና እዞም ክትመሃሮም ትኽእል ነገራት ከዓኒ ቮለንታሪ ኬድካ ቋንቋ ተማዕብል ኢኻ ሕብረተሰብ ከመይ ይነብርን ከመይ ይዋሳእን ክትርዳእ ኢኻ እናትካን ኔትወርክ ክትፈጥር ኢኻ ላይ ክትፈልጦም ሰባት እንዳወስኺ ክኸይድ እዩ ንሳቶም ከዓኒ ኣብ ሂወት ዝሕግዙኻ ነገር ክውስኽ እዩ ንሳቶም ኣብ ስራሕ ንክትኣቱ ድዩ ካልእ ስራሕ ኣፕሊኬሽን ክትመልእ ዲ ፎርምታት ክትመልእ ዲ ገለ እንዳሓገዙኻ እንዳማዕበሉኻ ይኸዱ ማለት እዩ ሕጂ እንታይ ዝብል ዘለኹ ስልጠና ናቱ ተራ ኣለዎ ቮለንቲር ምግባር ናቱ ተራ ኣለዎ ቋንቋ ምምዕባል ናቱ ተራ ኣለዎ እንደን ኣብቲ ውልቃዊ ዕቤቶም ኣብዚ ክመፁ ከለው ንኣብነት እታ ቋንቋ እንድሕር ቁርባ መሓይሾማ ሽዑኡ ከድምዑላ ዝኽእሉ ነገር ንእሽተይ ሞያ ኣብ ንግዳዊ ነገር ምስራሕ ድዩ ኣብ ሞያዊ ነገር ንኣብነት ከምዚ ናይ ሕብሪ ምልካይ ዲኻ ክትመሃር ናይ ኤሌክትሪሻን ዲኻ ክትመሃር ገለ ዲኻ ክትመሃር ዝተፈላለዩ ሞያታት ብሕፅር ዝበለ ክትኣትዎም ትኽእል ሞያታት ክትኣቱ ትኽእል ኢኻ ንሳቶም ከዓኒ ናብኡ እንዳወሰዱኻ ክኸዱ ክእሉ እዮም ኣብ ልዕሊ እቲ ቋንቋ እንዳማዕበልካዮ እንድሕር መፂኻ ንኣብነት ኣብዚ እዋን እዚ ሕጂ ብናትና ቋንቋ ዝወሃቡ ስልጠናታት ብዙሓት ኣለዉ ኣብ ውልቃዊ ዕቤት ብካልኦት ቋንቋታት ብእንግሊሽ ድዩ ብካልእ ቋንቋታት ዝወሃቡ እውን መሊኦም ኣለዉ ካብኡ ሓሊፍካ እውን ሎሚ ዕድመ ንቴክኖሎጂ ኣብ ዩቲዩብ ድዩ ኣብ መፅሕፍቲ ድዩ ብዝተፈላለየ ሶሻል ሚድያ ድዩ ዝተፈላለዩ ነገራት ከዓ ክትረክብ ትኽእል ኢኻ ግን እዞም ስቒሎም ኣብ ሰማይ ከምዚ ኣብ ኣየር ዝተበተነ ነገር እዩ ንዓይ ኣብ ዩቲዩብ ዘሎ ነገር ከምዚ ኣብ ኣየር ዝተበተነ እዩ ክትረኽቦ ትኽእል ክትስሕቶ ትኽእል ብመስርዑ ክመፀካ ይክእልን እዩ ብጣዕሚ ኣሸጋሪ እዩ ስሩዕ ዝኾነ ስልጠናታት ዘካይዱ ትካላት ሰባት ገለ ዋላ ብፍሪ ክትረክብ ትኽእል ብውሕድ ገንዘብ ክትረክብ ትኽእል ግን ስሩዕ ዝኾነ ስልጠናታት ዝህቡ ከዓኒ ኣብኣቶም ከዓ ብዙሕ ነገር ክረኽቡ ይኽእሉ እዮም ኢለ ይሓስብ መንእስያ ሎሚ ብዙሕ ዕድላት ኣሎ ንግዜና ከዓኒ ብብዙሕ ብፅቡቕ ነገር ክንጥቀመሉ ንኽእል ኢና ዕድመ ቴክኖሎጂ ማለት እዩ ኩሉ ነገር ኣብ ገዛኻ ኮንካ ትገብሮ ትኽእል ከይተጓዓዝካ ናብ ሓደ ህንፃ ከይከድካ ኣብ ውሽጢ ገዛኻ ኮንካ ኣብ ሰድኻ ኮንካ ኣብ ግዜኻ ኮንካ እንዳተጓዓዝካ ከለኻ ብምስማዕ ድዩ ብገለ ድዩ ብብዙሕ መለክዒታት ክትመሃር ትኽእል ግዜ እዩ እንታይ እዩ ግን ኣብ ውልቃዊ ዕቤት መብዛሕትኡ ግዜ ሰብ ስራሕ ተእትወኒ ድያ ወይ እንታይ ክትገብረለ እያ ኢሉ ጥራሕ እዩ ዝሓስብ ኣነ ከዓኒ ኣብ ሓንጎል ዝኣተወ ኩሉ መዓልቱ ኣለዎ ዘየገልግል የለን ኩሉ ዝኣተወ የገልግል ኣብ መዓልቱ መዓስ ጥራሕ የገልግለካ እምበሪ ኩሉ ግዜ ንነብስኻ እንድሕር ኣዕቢኻያ ኣብ ሕብረተሰብ ክብርኻ ይውስኽ ምክንያቱ ነብስኻ ተኽብራ ሕብረተሰብ ከዓ ይኽብረልካ ንነብስኻ እቲ ዕውት ዝኾነ ህይወት ንክትመርሕ ትኽእል ንኻልኦት ሰባት ክትሕግዝን ክትመርሕን ከዓኒ ዝያዳ ይኽእለካ ስለዚ ናይ ኣእምሮ ጥዕናኻ ከዓኒ ብኡ መጠን ይመሓየሽ ካላዊ ጥዕናኻ እውን ብኡ መጠን ይመሓየሽ ሕጉስን ዕውትን ዝኾነ ህይወት ንክትነብር ከዓኒ ይሕግዘካ ሕጂ እሞ ግዜ ዘይብልና ገለ ዝበሃል ኣይ ቲንክ ግዜ ኩሉ ግዜ ኣሎ ራሕ ኣበይ ነባኹነ እዩ ኣነ ከም ተስፎም ብቐዳማይ ኣብ ግራጅዌሽን ሓቲቶምኒ ነይሮም ትድቅስ ዶ ኢሎም ሓቲቶምኒ ትድቅስ እየ 8 ሰዓት ትድቅስ እየ ሓንቲ እንታይ ሽሙ ሕቶ የብሉን ኣብዚ ግን እቲ ታይም ማኔጅመንት እዩ ተን ግዜኻሲ ልምዲ እንታይ ኢኻ ትለምድ ንኣብነት ኣብ ዩቲዩብ ኣቲኻ ወይ ኣብ ቲክቶክ ኣቲኻ ወይ ኣብ ፌስቡክ ዘሎ ሪል ኣቲኻ እንድሕሪ ነቲ ዝመፅእ ስቒልካ እንዳረኣኻዮ ክትሪኦ ውዒልካ 24 ሰዓት ሒዙካ ክኸይድ ይኽእል ስኻ ግን ሎማዓንቲ ንኮተሲአ ፍርቂ ሰዓት ከንብበ መቸም ሰዓት ኣብ ፌስቡክ ኣብ ዩቲዩብ ኣብ ገለ ሰዓትን ፈረቓን 2 ሰዓት ክወስደካ ክእል ብዘይ መደብ ማለት እዩ ስኻ ግን ንነብስኻ ገቲ ኢኻ ንስምዒትካ ገቲ ኢኻ ኣነ መዓልታዊ ፍርቂ ሰዓት ከንብበ እዚኣ ዲሲፕሊን እንድሕር ጌርካ ንነብስኻ መዓልታዊ ፍርቂ ሰዓት እንድሕር እንቢብካ ኣብ ዓመት ምናልባት 10 መፅሓፍ 10 መፅሓፍ ክተንብብ ትኽእል እየ ግን ንዝኾነ ሰብ እንድሕር ሓቲትካዮ ክንደይ መፅሓፍ አንቢብካ ኣብ ዓመት እንተይልካዮ ሓንቲ ወይ ክልተ ኣዝዮም ዘንብቡ 4 መፅሓፍ እንተረኺብካ ዩ ኣር ቨሪ ላኪ እዚ ከዓኒ ግዜ ስለ ዝተሰኣነ ይኮነን እንታይ ደኣ ንግዜና ስለ ዘይነመሓድሮ ፕላን ስለ ዘይነውፅእ ስለዚ ዝኾነ ይኹን ሰብ ቀዳመይቲ መደብ ከውፅእ ክኽእል ኣለዎ
ድሓረይ ናይቲ ዘውፅኦ መደብ ከዓ ባርያ ክኸውን ኣሎ ንዘውፃኻዮ መደብካ ባሪኡ ክትከውን ይኽእል ኣሎ እንድሕርሳ ጌርካ ክትዕወት ትኽእል ኢኻ ማለት እየ እንደን ካልአይቲ ኤቭሪ ነብስ ወከፍ ንእሽቶይ ነገር ከም ልምዲ እንድሕሪ ኣብ ልምዲ ንእሽቶይ ንኣብነት 10 ደቂቕ መዓልታዊ ምንባብ ፍርቂ ሰዓት መዓልታዊ ምንባብ ዋላ 5 ደቂቕ መዓልታዊ ምንባብ እንተተደሚራ ኣብ ዓመት ብዝሕቲ እያ 5 ደቂቕ ዘይምንባብ ንዓመት እንድሕሪ ቀፂላ ከዓኒ ዜሮ እያ ስለዚ እታ ወይ ብዜሮ ምቕፃል እያ ወይ 5 እንዳደመርካያ ምኻድ እያ ስለዚ ኩሉ ግዜ ንሳ ኢና ንነብስና ክንነግራ ዘለና ዋላ ትንኣስ ልምዲ ፅብቕቲ ልምዲ ክንኩስኩስ ክንክእል ኣለና እወ ናብ ልምዲ ክነማዕብሎ ፅቡቕ ይመስለኒ ዳርጋ ወዲአ እንደ ቅርብ ግን ናብተን መፅሓፍትኻ ናይ 10,000 ፓውንድስ ኣገዲሰና ንለዋ እሞኒ ሕጂ መፅሓፍ ምንባብ ሓደ ካብቲ ኣገዳስን ውልቃዊ ዕብየት እዩ ከምዚ ዝበልካዮ ምናልባሽ እንታይ ዓይነት መፅሓፍ ኢና ክነንብብ ዘለና ኣየናዩ ኣገዳሲ መፅሓፍ ኣየናዩ ዝሓሸ ውልቃዊ ዕብየት ክህበና ዝኽእል ዝብል ሕቶ ብዙሕ ግዜ ይመፅእ እዩ ምናልባሽ ኣብቲ ዓንቲ ወይ ዝበልካ ኣገዳሲነት ብላ ነብስኻ ሪፍሌክት ትገብር ሰልፍ ኣዌርነስ ትገብር እንታይ ጎዲልካ ኣሎ ትርኢ እሞ ኣብኡ ክትምርከስ ትኽእል ኢኻ ዝበልካዮ ኣላ ንስኻ ክትምልሳ ትኽእል እያ ወላ ስትውስኻ ነገር ኣለካ እዚኣ መፅሓፍ ክገዝእ ኮይና ኣነን ውልቃዊ ዕብየት ክጠቕመኒ ዝኽእል ከንብብ ኢለ እንድሕር ሓሲበስ እንታይ እዩ ክገብር ዘለዎ ሰብ ክመርፅ ከሎ I think of course እቲ ውልቃዊ ዕብየት ዝበሃል ኣበየናይ ውልቃዊ ዕብየት እንድዩ ኣብ ንኣብነት ሕጂ ኣብቲ ናይ ዲሲፕሊን ነብስኻ ምርካብ ኣባኻ ዘሎ ፖቴንሻል ኣብ ምፍላጥ and then ኣነ ይኽእል የልካ ንነብስኻ ክትኣምነላ ምኽኣል ኣብኣቶም ዘተኮሩ መፃሕፍቲ ኣለዉ ብዙሓት መፃሕፍቲ ከዓ ኣለዉ ማለት እዩ እንታይ ሕጂ ኣብ ናይ ግዜ ምምሕዳር ኣብ ዕላማታት ምውፃእ ኣብ ነብስኻ ኣብ ምእማን ኣብቲ ሰልፍ ስቲም ናትካ ኣነ ክበፅሖ ይኽእል እየ ኣነ ክገብሮ ይኽእል እየ ዝብል ከምዚ ፖዚቲቭ ኣፈርማቲቭ መሴጅ ዝህቡኻ እንታይ እዩ ላይክ ሓይሊ ዝህቡኻ ክገብር ይኽእል እየ ነብስኻ ከም ተኣምና መዓልቲ መዓልቲ ሓይሊ እንዳሃቡ ዘተስኡኻ እቲ ሳብኮንሽስ ማይንድ ናትካሲ ኩሉ ግዜ ክዕወት ከም ዝኽእል ዝኣምንን ንኽሰርሕ ከዓኒ ኣገባባት ዝነግርዎ መንገድታት ዝነግርዎ መፃሕፍቲ ኣለዉ ከም በዓል ስቲቨን ኮቢ ከም በዓል ቲንክ ኤንድ ግሮው ሪች ገለ ዝበሃሉ ኣዝዮም ብዙሓት መፃሕፍትታት ኣብኡ ናይ በዓል ብራያን ትሬሲ መፃሕፍቲ እዚኣቶም ኣለዉ ብዙሓት ንከምኡ ዘማዕብሉኻ ማለት እዩ ኣብቲ ውልቃዊ ኮሚኒኬሽን ምስ ሰባት ከመይ ትዛረብ ከመይ ኢንተራክት ትገብር ኢንተርፐርሰናል ስኪልስ ምስ ሰባት ከመይ ኢንተራክት ትገብር ኣብኡ ዘተኩሩ ከዓኒ ከም በዓል ዴል ካርኔጊ ዝኣመሰሉ ናይ በዓል ዴል ካርኔጊ ዝኣመሰሉ መፃሕፍቲ ብጣዕሚ ኣብቲ ኢንተርፐርሰናል ናይ ኮሚኒኬሽን ብፍላይ ዘተኮረ እዙይ ብሉፅ ዝኾነ ክእለታትን ፍልጠታትን ከም ዝገብሩ ዝኾኑኻ ኣለዉ ናይ በዓል ኣላን ከዓኒ ንኣብነት ከምዚ ማን ኣዝ ሂ ቲንክስ ሰብ ከም ሓሳቡ እዩ ሰብሲ እቲ ተሓሳስቡ እቲ ዝሓስቦ እዩ ሰብ ዝኸውን ነተሓሳስባ ማዕረ ክንደይ ኣተሓሳስባና ማዕረ ክንደይ ዘርኢ ናይ ኩሉ ዓወትናን ጥፍኣትናን ከም ዝኾነት ዝምህሩ መፅሕፍቲ ኣለዉ ነተሓሳስበኻ ከመይ ጌርካ ክስኩሶ ከመይ ጌርካ ሸብ ትገብሮ ከመይ ጌርካ ትዘርኦን ትክስኩሶን ፍረ ተብፅሖ ነተሓሳስበኻ ዝምህሩ መፅሕፍቲ እውን ኣለዉ ሕጂ እዚ ኣብቲ personal skills ኣብቲ ውልቃዊ ዕብየትካ ብታይም ማኔጅመንት በተሓሳስባ ብዘለካ ፀጋታት ምልላይ ንነብስኻ ብምፍታሽ ዕላማታት ኣብ ምቕማጥ ገለ ዝኣመሰሉ ዝምህሩካ ብዙሓት መፅሕፍቲ ኣለዉ ካልእ ግን ኦፍኮርስ ምሻ ኣሎ ኣነ ንኣብነት ዝግደሰሎም እዚኦም ውልቃዊ ዕብየት ኣብ ከምዚኦም ዝኣመሰሉ መፅሕፍቲ ኣለዉ ኣብ ማኔጅመንት ዘተኮረ ከመይ ጌርካ ትመርሕ ከመይ ጌርካ ፕሮጀክትታት ትመርሕ ከመይ ጌርካ ፕሮጀክት ካብ ምብጋስ ክሳብ ኢምፕሊሜንቴሽን እንደን ፒፕል ማኔጅመንት ንሰብ ከመይ ጌርካ ተመሓድር ሪሶርስስ ማኔጅመንት ገለ ዝበሃሉ ኣብ ማኔጅመንት ዘተኮረ ንሱ ሕጂ ናተይ ፊልድን ዝምባለን ስለ ዝኾነ ኣብኡ ኣሎ ኣብ ፕሮፐርቲ ኢንቨስትመንት ዘንብቦም ኣዝዮም ብዙሓት መፅሕፍቲ ኣለዉ ንሱ ንዓይ ዝምልከተኒ ስለ ዝኾነ እንደን ኣብቲ ናይ ሶሲዮሎጂ ናይ ሬፊጂ ኢንቴግሬሽን ኣብ ናይ ፋሚሊ ቴራፒ ካውንስሊንግ ኣብኣቶም ዝኣመሰሉ ምስ ሶሲዮሎጂ ሶሳይቲ ዝኸዱ ከዓ ናቱ ዝምባለ ናተይ ስለ ዘለና ኣብኡ ይኸይድ ስለዚ ኩሉ ሰብ ሓደ ዓይነት ይህልዎ ኣይኮነን እንደን ሕጂ ከዓኒ ኮምፕሊትሊ ሓድሽ ዓለም ተኸፊቱለይ ዘሎ
ብዛዕባ ኒውትሪሽን ብዛዕባ መግቢ ኣመጋግባ ጥዕናና ዘለዎ ብናይ ኣእምሮ ጥዕናና ብናይ ኣካላዊ ጥዕናና ኣብ ዞም ዝተፈላለዩ ሕማማት ሎሚ ንሓሞም ዘለና ከም በዓል ካንሰር ከም በዓል ኦቲዝም ከም በዓል ዲፕሬሽን ካልኦት ባይፖላር ዲስኦርደር እዞም ኩሎም ምስ ዘበን እዚ ዝመፁ ዘለዉ ናይ ሜንታል ሄልት ኢሹታት ምስ ምግብናን ኣመጋግባናን ምስ ምንቅስቃሳትናን ድቃስናን ዕረፍትናን ድኻምናን ምስኣቶም ምስ ኩላቶም ዝኸዱ ከዓ ሕጂ ከዓ ኣዝዩ ሓድሽ ሳይንስ ኢመርጂ ይገብር ኣሎ ኣብኡ ከዓ ክንፈልጥ ክንክእል ኣለና ምንቅስቃስ እንታይ ይጠቕመና መግቢ እንታይ ማዕርክ እንደይ ይጎድኣና መግቢ ማዕርክ እንደይ ይጠቕመና ካብ ዓቐን ላዕሊ እንተተመጊብናዮ መግቢ ንሱ እዩ ዝምገበና ማለት እዩ ንሱ ይቐትለና ማለት እዩ ስለዚ ነዞም ኩሎም ነገራት እዚኣቶም ንክትፈልጥ ከዓኒ ስቲል ምስቲ ሓድሽ ዝመፅእ ፍልጠት ኩሉ ግዜ ክትከይድ ኣለካ እቶም ኣነ ዘድህበሎም ኣርእስትታት ከዓኒ መብዝሕትኦም ኣብ ማኔጅመንት ኣብቲ ምውልቃዊ ዕብየታት ዝኣመሰሉ ኣብ ኢንቨስትመንት ኣብ ናይ ጥዕና እንደን ኩሉ እቲ ናይ ፋሚሊ ኢሹ ዝበሃል ከዓኒ ናይ ስድራ ቤታዊ ጉዳያት እንተ ዓባብያ ቆልዑ እንተ ሓዳር እንተ ሪሌሽንሽፕ እንተ ፐርሰናል ሪሌሽንሽፕ ንሳቶም ዝኣመሰሉ ከዓኒ ዝያዳ ይፀቅጥ ማለት እዩ ካልኦት ሰባት ከዓ ምስናቶም ድሌትን ዓውድን ካልኦት ከም ዝግደሱ ርግፀኛ እየ ፅቡቅ ሕጂ ብሓፈሻ ኣብቲ ንስራሕ ክሕግዘካን ንውልቃዊ ዕብየት ክሕግዘካን ዝኽእል ትብል ኣለኻ ማለት እዩ እንተዘይተጋገየ ብዙሓት ካብዞም ፍሉጣት ናይ እንግሊዝ መፅሓፍቲ ወይ ብእንግሊዝ ዝተፃሕፉ መፅሓፍቲ ኣብ ትግርኛ ተተርጊሞም ኣለዉ ሰብ ክጥቀመሎም ይኽእል እዩ ናይ ዴል ካርነጌ ብትግርኛ ተተርጊማ ኣላ ተዘይተጋገየ ርአ ኣለኹ ኣጋጣሚ ናብዚ ጥቃይ ከዓ the power of unconscious mind subconscious mind ትብል ኣላ ስለዚ መፅሓፍቲ ብጣዕሚ ኣገዳሲ እዩ ከምዚ ዝበልካዮ እንተተጠቂምናሎም ከዓኒ ኣብ ዝኾነ ቦታ ምሳና እውን ክጓዓዙ ይኽእሉ እዮም ናይ መጨረሻ ሕቶ ድዘለልናዮ ወይ ተወሳኺ ክትብሎ ደሊ እንድሕር ኣለካ ንዓኻ ገድፈካ ሕጂ ምናልባት ምስታ ንስኻ ከም ተስፎም ኣብ ውልቅኻ እንታይ ትሰርሕ ትብል ሕቶ መሊሰያ እየ ብዝከኣለኒ መጠን ከምዚ ዝገለፅክዎ ነዚ መፅሕፍቲ ነቲ ዘንብቦ ዝመሃሮ ገለ ኩሉ ክጠቕሶ ፀኒሐ እታ ካልአይቲ ነገር ከዓኒ ንስኻ ከም ተስፎምሲ ኣብ ዕብየት ሕብረተሰብካ እንታይ ተበርክት ኣለኻ ወይ እንታይ ትገብር ኣለኻ ትብል ነጥቢ ከም ነጥቢ ስቂለ ክሰግራ ኣይደልን ንሱ ከዓ እንታይ እዩ ኣብ ኣነ ከም ተስፎም ማለት እዩ ምስኣ ተኣሳስር ኣቢለ ክወስዳ ዝደሊ ኩሉ ግዜ ዝፈለጥክዎሲ በቃ ንሰብ ከካፍሎስ ኩሉ ግዜ ገለ ከምዚ ዝደፍኣኒ ነገር ኣሎ ኩሉ ግዜ ይደፍኣኒ ገለ ሰብ ኣሎ ዝፈለጦ ፈሊጡ ስቕ ዝብል ገለ ሰብ ከዓ ኣሎ በቃ ነታ ዝፈለጣ ከካፍል ዝመፅእ ማለት እዩ ኣነ እታ ኩሉ ግዜ ዝፈለጥክዋ መፅአ ከካፍል ክመፅእ ከለኹ ዝኾነ ይኹን መለክዒ እታ ዝፈልጣሲ በቃ ንሰብ ሼር ክገብራ ስለ ዝደሊ እያ እታ ርድእቲ ክትከውን ዝደልያ ነጥቢ በቃ ኩሉ ግዜስ ኣነ ክጅምር ከለኹ ሂወተይ መምህር ነይረ ነዊሕ ግዜ ከዓ መምህር ኮይነ ወይ ፓርት ታይም ወይ ፉል ታይም ወይ ብገለስ ንመምህርናስ ገዲፈዮ ኣይፈልጥን ካልኣይ ከዓኒ ስራሐይ ንስደተኛታት ኣብ ዝኣትውዎ ሓድሽ ዓዲ ክኣትዉ ከለዉ ክጣየሱ ከመይ ገይሮምሲ ኣብቲ ዝኣትውዎ ሓድሽ ሃገር ይጣየሱ ሳያ ስራሐይ ሰባትሲ ስደተኛታት በቃ ክጣየሱ እታ ዝኣትውዎ ሃገር ማለት እዩ ዝኾነ ይኹን ፍልጠት ኣብ ስራሕና ዝወሃብ ዝሪኦ ፍልጠት ንዓማዊልና ንህቦ ፍልጠት ኩሉ ኢንዳክሽን ንብሎ ብሪፊንግ ንብሎ ትሬኒንግ ንብሎ ዝተፈላለየ ነገር ኢልና ንፅውዖ ማለት እዩ ንሱ ክንህብ ከለና ኣብ ውሽጠይ ዝደፍኣኒ ስምዒት ኣሎ ዝስምዓኒ ቅዱስ ቅንእኻ ኣሎ ዋይ እዚኣሲ ንሕብረተሰብና እንተዝነግሮስ ብጣዕሚ ምጠቐመቶ እዚኣ ንሕብረተሰብና ንግር ተዘብሎስ ካብዚኣ ከምዚኣ መድሓነቶ ካብዚኣ ሕማቕ ነገር መድሓነቶ ከምዚኣ ነገርሲ መሓገዘቶ ኣብዚኣ ዝረኽባ ዘለኹስ ሕብረተሰብናስ ከምዚኣ ሽግር ኣሎ ዝሓበሬታ እዚኣ ህብ እንተዘብሎ ነዚ ሕብረተሰብናስ ከምዚ መሓገዘቶን ሽግሩን ምፈትሐትሉን ገለ እንዳበልኩ ኩሉ ግዜ ይሓስብ ማለት እዩ ካብኡ ምብጋስ ከዓኒ እታ ማእከል ስልጠናን ምውካስን ትብል ከፊ ጀሚረ ድሕርቲ መፅሓፍቲ ምፅሓፈይ ብፍላይ ተቐዳመይቲ መፅሓፍ ሜላት ዓባብያ ቆልዑ ስደት ድሕሪ ምፅሓፈይ ነቲ ማእከል ስልጠና ከፊተዮ እቲ ማእከል ስልጠና ከዓ ኣብ መብዝሕትኡ ኣብ ውልቃዊ ዕብየት እዩ ዘተኮረ እዩ ምክንያቱ እዚ ሜይንስትሪም ኮሌጅ ኣይኮነን ዩኒቨርሲቲ ኣይኮነን ሃይ ስኩል ኣይኮነን
ግን ነቲ ሕብረተሰብና ዝጠቕሞን የገልግሎን እዩ እና ዝሓሰብናዮ መፅናዕቲ ተኻይዱ ፅሑፋት ተፃሒፉ እቲ ናቱ ካሪክለም ተቐሪቡ ነቲ ሕብረተሰብ ብመልክዕ ውልቃዊ ዕብየት ቀፃሊ ዘየቋርፅ ዕብየት ኣብ ዝተፈላለዩ ኣርእስትታት ቀሪበ ከዓኒ ሕጂ ዳርጋ ከም ትካል ገይረዮ መሳርሕቲ ዘለውኒ ነቲ ውልቃዊ ዕብየት ዝበሃል ኪነውቲ ብክልሲ ሓሳብ ዝፈልጦ ኪነውቲ ኣነ ብግብሪ ዝፍትኖ ኣብ ነብሲ ኣብ ሂወተይ ዝፍትኖ ኣብ ሕብረተሰበይ ንምግልጋል እውን ትካል ከፊተ የገልግል ኣለኹ ክሳብ ሕጂ ኣብ ዝሓለፈ 4 ዓመት ዳርጋ ናብ 3500 ከባቢ ሰባት እዮም በቲ ማእከል ስልጠናንን 6 ወርሒ ተማሂሮም ተመሪቆም ወዲኦም ማለት እዩ ስለዚ ተስፋ ገበርካ ኣብ ቀፃሊ እቲ ውልቃዊ ዕብየት ብዝሰፍሐን ብዝዓመቐን ክፀቕጠሉ ማለት ፅቡቅ ተስፎም ምናልባሽ ካብ ላዕልካዮ ማእከል ስልጠና ሜላ ኣብ ዝቐረባ ዝምዝገቡ እንድሕር ኣለውካ ሓበሬታት ወተለካ ሓደ ደቂ ዕድል ክበካ ታንክ ዩ ሕጂ ኣብ ዝመፅእ ዘሎ 2 ሰሙን 2 ዙራት ክምረቕ እዮም ቀዳማይ ደረጃ ናይ ሜላ ተዓባብያ ቆልዑን ውልቃዊ ዕብየትን ከምኡ እውን ድሕሪኣ ዘላ ሰሙን ናይ ካልኣይ ደረጃ ሜላ ተዓባብያ ቆልዑ ስደትን ውልቃዊ ዕብየትን ቅድሚ 2-3 ሰሙን ኣቢልና ናይ ወፍሪ ኣብ ኣባይቲ ተመሪቆም ነይሮም 83 ተምሃሮ ሕጂ ከዓኒ ኩላቶም ንኩለን ደረጃታት ምዝገባ ጀሚርና ኣለና ስለዚ ዝኾነ ይኹን ሰብ እንድሕሪ ክምዝገብ ደልዩ ኣብ ሜላ ሆምስ ትብል ፌስቡክ ኣላትና ወይ ሜላ ዓወት ትብል ፌስቡክ ኣላትና ኣብ ኣትዮም ብፍላይ ሜላ ዓወት እንድሕሪ ኣትዮም እታ ሜላ ሆምስ 5000 ፍሬንድስ መሊኣ ስለ ዘላ መልእኽቲ ክሰድሉና ወይ ፍሬንድስ ክኾኑ ክሽገሩ ይኽእሉ እዮም ሜላ ዓወት ኢሎም እንድሕሪ ኣትዮም እንድሕሪ ፍሬንድ ሪኩዌስት ሰዲዶምልና ግን ኣብኡ መልእኽቲ እንድሕር ሰዲዶምልና ክንረኽቦም ንኽእል ኢና ፕላስ ኣብኡ ናይ መመዝገቢ ናይ ኩሉ ዙራት ሓበሬታታት ክህሉ እዩ ስለዚ ኣብ ሜል ዓወት ወይ ኣብ ሜላ ሆምስ እንድሕሪ ኣትዮም ከምኡውን ሜላ ተዓባብያ ስልማት ትብላ 3 ፌስቡክ ኣለዋ ኣብ ዝደለይዎን ኣትዮም ሓበሬታ ክረኽቡ ይኽእሉ እዮም ማለት እዩ ያኔለይ ምናልባት ተረኺብናዮ ንሕና እውን እተን ኣድረስ ኣብ ትሕቲ ዘን ቪድዮ ክንገብረና ናብ ኩለን ማለት እዩ ኣብ ፌስቡክ ኣብ ዩቱብ ኣብ ካልኦት ናትና ማለት እዩ እስከ ሓድሽ ሕቶ ካብ ደገ ዝመፅእ ተዘይብለይ ኣነ መወዲኤ ኣብዚ ውሽጢ ዘለዉ ኣሕዋት ዝኾነ ሕቶ ወይ ርእቶ እንተለዎም እውን ናባኹም ኣሕዋት ሓንቲ ሕቶ ይርኢ ኣለኹ ኣብ መጨረሻ ንሰማዕትና ብፍላይ ድማ ነዞም ኣብ ስደት ፋሕ ኢሎም ዘለዉ መንእሰያትና እንታይ ትላበዎም ትብል ካብ ደገ ድመፀት ኣላ ምናልባሽ በዓትና ሓፅበል እሺ ክብረት ይሃብኩም ኣነ ኦፍኮርስ ተዓቕመይን ፍልጠተይን ውስንቲ እያ ተኽብላ ዝኽእል ነገር እውን ውስንቲ እያ ግን እንታይ ክብል ዝደሊ እቲ ግዝያዊ ናይ ስደት ጉዕዞ ኣብቲ ንነብሮ 100 ዓመት 90 ዓመት 80 ዓመት ዝህልወና ዕድመ ክንድፍር ኣድሪያ እታ ኣሸጋሪት ግዜ ማለት እዩ ንሳ ኣሸጋሪት ግዜ ንምሉእ ሂወትና ዲፋይን ክትገብሮ ወይ ክትውስኖ ክነፍቅደላ ክንክእል የብልናን ንሳ ሓላፊት ምዃና ተረዲእና እታ ግዝያዊት ከዓኒ ዋላ ብዝተፈላለየ ምክንያታት ኩነታት ኣገዲዱና ክንመሃር ተዘይከኣልና ክንንብብ ተዘይከኣልና ፎርማሊ ኣብ ስሩዕ ቤት ትምህርቲ ዋላ ክንኣቱ እንተዘይከኣልና ኣብቲ መሰጋገሪ ግዜ እንዳንበብና ዋላ ንምንታይ ኣብ ኣውቶቡስ ንረኽባ ጋዜጣ ዘይትኸውን ካብኣ 5 ቃላት ከኣንቢብና ክንርዳእ እንድሕር ክኢልና ካብኣ ባይ ትምህርቲ እያ እዚኣ ነብሲ ወከፍ መዓልቲ ንስራሕ ክትከይድ ከለካ 5 ቃላት ክትምለስ ከለካ 5 ቃላት 10 ቃላት እንድሕር ፈሊጥካ እኮ በቃ ኣብ ውሽጢ ሓፂር ግዜን ምስቲ ሕብረተሰብ ከወሃደካ ዝኽእል ነገር እውን ክህሉ ይኽእል ስለዚ ኩሉ ግዜ ምህሮ ማለት ኣብ ስሩዕ ቤት ትምህርቲ ከይድካ ባጀላ ምፂኻ ትረኽቦ ጥራሕ ኣይኮነን ትምህርቲ ካብ ከባቢኻ ዘለዉ ሰባት ኣብ ከባቢኻ ካብ ዘሎ ምንጭታት ካብ ዝኾነ ይኹን ዋላ ካብ ጋዜጣ ዋላ ካብ ሬድዮ ዋላ ካብ ቴሌቭዥን ካብ ዝኾነ ይኹን ነገር ኩሉ ግዜ ሓንጎልና ከም ናይ ቆልዓ ከፊትና እሞ ከዓኒ እቲ ናይ ምምሃር መስርሕና ንግዚኡ ዋላ ብገለ መልክዑ ዓናቂፉ እንተሃለወ ፅባሕ ናብ ቦትኡ ክምለስ ከም ዝኽእል ሓሲብና ትምህርቲ ከዓኒ ዘይውዳእ መስርሕ ምዃኑ ተረዲእና እንድሕር ሰሪሕና እቲ እንቅፋታት ኩሉ ኣጀኹም ግዝያዊ ኣነ
ካብ ሂወተይ ዝተምሃርክዎን ዝተጓዓዝክዎን ክነግረኩም ይኽእለ ምናልባት ንእሽተይ ቆልዓ ከለኹ ካብ ሓረስቶት ስድራ ቤት ተወሊደ ንሂወት ከዓኒ መሓስእ እንዳጓሰኩ እየ ጀሚረያ እታ ንእስነት እታ ቁልዕነት ትበሃል ግዜ ብድሕሪኡ ከዓ ኣብ ናይ ኩናት ዞባ እየ ተወሊደ ዓብየ ኩሉ ግዜ ጥይት እንዳሳሓተኒ ዓብየ ግን ኣብቲ ኣነ ጠምየ ፀሚአ ወላ ዝልበስን ዝኽደንን ዘይነበረኒ ግዜ ንሳቶም ግን ንኬክ እውን እንዳኣበይዎ ዝዓብዩ ዝነበሩ ቆልዑ እቲ ኩሉ ጉዕዞታት ሽግር ተጓዒዘ መፅአ ኣብዚ ከምኡ ኮይኖም ዝዓብዩ ዝነበሩ ደቂ ዶክተራት ደቂ ፕሮፌሰራት ሕጂ ኣነ ማናጀሮም ኣለኹ ኣትሊስት ኣነ ማነጅ ካብ ዝገብሮም ሰባት ሲ ከባቢ 10 ዝበፅሑ ሰባት ኣቦታቶም ወይ ዝለዓለ ትምህርቲ ዘለዎም ወይ ፕሮፌሰራት ዶክተራት ገለ ዝኾኑስ ኣነ ማነጅ ገብሮም ኣለኹ ዋላ ብዕድመ ክንዳይ ዝኾኑ ማለት እዩ ስለዚ እንታይ እዩ እቲ ዝኾነ ይኹን ሰብ ክዕወት እንድሕር ኮይኑ ኣነ ሓንቲ ሚስጥር ናይ ዝኾነ ይኹን ሰብ ሚስጥር ዓወት ዝብላ ንዝኾነ ይኹን ዝገብሮ ነገር ካብ ውሽጡ ክትብገስ ኣለዎ ካብ ውሽጥኻ ተበጊስካ ትገብራ እንድሕር ኮንካ ጌርካዮ ዘለኻ ጫማ ተኸዲንካዮ ዘለኻ ክዳን ኩሉ ፖለቲካዊ ቁጠባዊ ማሕበራዊ ኩነታትካ ኣይድርቶን ካብ ውሽጥኻ ብዝተበገሰት ድሌት እንድሕሪ ዝኾነት ነገር ትገብራ ኣለኻ ኮንካ ድላይካ ደረጃ ክትበፅሕ ትኽእል ኢኻ እንድሕሪ ካብ ውሽጥኻ ዘይተበገሰት ኮይና ግን ዝተኸደንካ እንተተኸደንካ ዝተዋህበካ ገንዘብ እንተተዋህበካ ዝተዋህበካ ሓገዝ እንተተዋህበካ ኣብ ወልፊ ኣብ ካልእ ምንዝርና ኣብ ካልእ ሕማቕ ነገር ትወድቕ ትኽእል ኢኻ ዓልኻ ካብ ውሽጥኻ ስለ ዘይተበገሰት ድሌት ማለት እዩ ስለዚ ኩሉ ግዜ ንዓወት ምስጢራ ንዓወት ኣዲኣ ካብ ውሽጥኻ ዝተበገሰት ድሌት ምህላው እዩ ኣነ ዝኾነ ይኹን ነገር እንድሕሪ ተዓዊተሉ ኣለኹ ኮይነ እቲ ዝገብሮ ነገር ካብ ውሽጠይ ባዕለይ ንነብሰይ ፈሊጠ ንነብሰይ ኣለልየ ፀጋታታን ዓቕምታታን ፈሊጠ ድሓር ብዓቕማ ከም ትኸይድ ገይረ ነቲ ዝረኸበቶ ነገር ብዝረኸበቶ ንበዓላ ብትገብሮ ነገር ከይዳ ክትዕወት ከም ትኽእል እንዳገበርኩ ብዝገብሮ እየ ዝዕወት ክሳብ ሕጂ ተንተዓወትክዎን ነገር ንሰን ዕግበት ኣይህባኒ ምክንያቱ ካብ ውሽጠይ ብዝተበገሰ ብዓቕመይ ስለ ዝገበርክዎ ማእከል ስልጠና ምናልባት ፅቡቕ ይኸይድ ኣሎ ከም ትካል ሚልዮናት ካልኦት ኣፍሲሶም ይሰራሕ ከምኡ እንተዝብልዎ ነይሮም ኣይምመፀሎምን ነይሩ ምክንያቱ ካብ ውሽጦም ተበጊሶም ዝሰርሕዎ ሰባት ዘይክረኽብዎ ይኽእሉ እዮም ነቲ ቦታ ማች ዘይክገብሩ ይኽእሉ እዮም ስለዚ እታ ቀንዲ ነገር ንዝኾነ ይኹን ነገር ትገብሮ ኩሉ ነብስኹም ፈትሹ ኣብ ውሽጥኹም ኣበግስዎ ካብ ውሽጥኹም እንድሕሪ በጊስኩሞ ሚልዮነር ክኸውን እየ እንተልኩም ክትኮኑ ኢኹም ዶክተር ክኸውን እየ እንተልኩም ክትኮኑ ኢኹም ጥዑይ ክኸውን እየ እንተልኩም ክትጥዑይ ኢኹም እንድሕሪ ካብ ውሽጥኹም ዘይተበገሰ ኮይኑ ግን በሰሚዕኻ በዚ ዝኸይድ ዝኾነ ነገር ከዓኒ ኣየድምዕኒ ማለት ስለዚ ኩልኻትኩም ኣብ ነብስኹም ስርሑ እየ ክብሎም ዝደሊ ንመንእስያትና እቲ ዕድላት ግን እዚ መፂሞ ዘለው ቦታን ሃገርን ግን ኩሉ ኣሎ ዝበሃል ዕድል ለይቲ ሊስ በጃኻትኩም እዛ ብዘይ መደብ ኣብ ሶሻል ሚድያ ምእታው ብዘይ መደብ ኣብ ሶሻል ሚድያ እንድሕሪ ኣቲኻ ከምዚ ውሕጅ እንዳሰሓሓቀ ይወስደካ ዝበሃል በቃ እቲ ውሕጅ ናብትን እንዳፀፍዐ እዩ ዝወስደካ እምበር ኣንፈትካ መንገድኻ ብቐጥታ ክትከይድ ስለ ዘይትኽእል ቀንዲ ነገር ኩሉ ግዜ ካብ ውሽጥኻ ዝተበገሰ ብመደብ ምኻድ ካልአይቲ ከዓኒ ፎከስ ኩሉ ነገር ክትከውን ኣይትኽእልን ኢኻ ኣብ ኩሉ ነገር ክትዕወት ኣይትኽእልን ኢኻ ሓንቲ ነገር ኣብ ሓንቲ ግዜ ሓንቲ ነገር ኣብ ሓንቲ ዓመት ሎሚ እዚኣ ተድምዓላ ድሓርቲኣ ተድምዓላ ድሓርቲኣ ተድምዓላ እቲ ኣምላኽ ዝሃበኒ ሓንጎል ኣዝዩ ዓብይ ካፓሲቲ ዘለዎ ወይ ብቕዓት ዘለዎ ዓቕሚ ዘለዎ ሓንጎል ኣለና ጥራሕ ንዕኡ ከመይ ጌርና ብመደብ ንምግቦ መግቢ ብመደብ ንህቦ ፍልጠት ብመደብ ሎሚ እዚአን ፅባሕቲአን ድሕሪ ፅባሕቲአን ኢልና ብመስርዕ እንድሕር ሰሪዕናየን ከዓኒ እዚ ዘለናዮ ሃገርን ግዜን ንውልቃዊ ዕብየት ዝመቸአ ግዜ ያኔልና ተስፎም ዳርጋ ናብዛ ኣኽለና ሕቶለኒ ካብ ቲክቶክ ሕቶት ሕትት ኣለካ ላይፍ ነመሓላለፍ ኣለና ብድምፂ ማለት እዩ ብመልክዕካ ኣይሪኡካነ መን እዩ ብዙሕ እዮም ክዕዘቡካ ክሰምዑካ ኣምስዮም
ሓደ ካብቲ ሕቶ ኣቕሪቦም ዘለው ዌብሳይት ኣለካ ድዩ ኢሎም ሓትካ ኣለው ምክንያቱ ክምዝገቡ ክመሃር ስለ ዝደልዩ ብስናትካ ኣካዳሚ ያ እተን ፌስቡካት ኩለን ገሊፀየን ኣለኹ ካልእ ዌብሳይት ከዓኒ ኣፀቢቓ ሕጂና ኣፕዴት ክንገብራ ናብዚ ሕጂ ናይ ሕጂ ምዝገባ እምበር ተስፎም.com www.ተስፎም.com ከዓኒ ኣላትና ድሓን ወላታ ዌብሳይት ኣብ ትሕትተን ቪድዮ ክንገብረንና ካብአን ይወስድወን ማለት እዩ ያ እሞ በቃ ንሎሙን ኣብዛ ኣኽለና ካልእ ከዓ ከምዚ ዝበሎ ተስፎም ታዘላትን ንክካፍል እየ ዝደሊ ይብላ ኣሎ እሞ ሓደ መዓልቲ ከዓ ከምዚ ጌርና ንዕድሞ ማለት እዩ ተወሳኺ እወ ምናልባት ካልኣይ ክፋል ክንገብሮ እውን ደስ ምበለና ኣነ ክሓተካ ተስፎም ሓዊ ካብዚ ኩሉ ትዛረቦ ዘብስኻ እዚ ሒዝካዮ ዘለካ ራእይን ዕላማን ኣብ ዓድና እንተዝኸውን ብኸመይ ክትገብሮ ትምነ እስከ ናባኻ ምክንያቱ ብጣዕሚ ዓብ ነገር ኢካ ትገብረልካ ልዕሊ 3500 ተመሪኦም እሞብዚ ሓፂር ግዜ ብቆልዓ ተዓባብያ ከምኡውን ኣብ ወፍሪ ኣባይቲ እስከ ኣብ ዓድና እንታይ ምንየት ወይ ከዓ እንታይ ሕልሚ ኣለካ ንእሽተይ እስከ ነዞም ዝሰምዑ ዘለዉ እውን ኢንስፓየር ክገብሩ ምክንያቱ ብዙሓት መንእሰያት ኣብ ቲክቶክ እዮም ዝሰምዑካ ዘለዉ እሞ ኣምሹር ራእን ሕልምን ከም ዘለካ ተኣማሚሞ እስከ ንገረና ንእሽተይ ኣካፍለና ክብረት ይሃበለይ ማለት እቲ ኣነ ዝገብሮ ካብቲ መዓልታዊ ዝነብሮ ዘለኹ ሂወተይ ዝብገስ እንድዩ ከምኡ ክብል ከለኹ እንታይ ኣብ ከባቢየ እንዳተምሃርክዎ ዝመፅእን እቲ ኣብ ከባቢየ ከዓ ዝህበኒ ዕድላት ዝፈጥረለይ ዕድላት እዩ ኣነ ዕድለኛ እየ ኣብቲ ጉዕዞ ናይ ትምህርቲ ኩሉ ነገር ብዝደለኽዎ መንገዲ ንክጓዓዝ ዕድላት ተፈጢሩለይ ብስራሕ ደረጃ ክመፅእ ከለኹ እውን ዓብይ ዕድል ረኺበ ንሱ ከዓኒ ሓታት ዕቑባ ኮይነ ኣብ ዓዲ እንግሊዝ ጀመርክዎ ጉዕዞ ንኣብ ረፊጂ ካውንስል ከዓኒ ከም ተጠቃሚ ኣገልግሎት ኣሳይለም ሲከር ኮይነ ኩሉ ነገራተይ ሆም ኦፊስ ዕፁፅ ኣቢሎም ለይሲ 48 መዓልቲ ገዛ የብለይ ገንዘብ የብለይ ገለ ኩሉ ተዓፃፂኒ ናብ ረፊጂ ካውንስል ከይደ ንሳቶም ከዓኒ ሓጊዞምኒ ፈታቲሖምለይ ኩሉ ዝነበረ ንሽግር ማለት እዩ ብድሕሪኡ ኣብ ረፊጂ ካውንስል ፍቅሪ ሒዙኒ ምስኦም ስራሕ ጀሚረ 19 ዓመት ከዓኒ ኣብኡ ገይረ ኣለኹ ማለት እዩ ካብ ተጠቃሚ ኣገልግሎት ሕጂ ከዓኒ ብሃገር ደረጃ ንናይ ኣሳይለም ፕሮግራምስ ማናጀር ኮይነ ብሃገር ደረጃ ይመርሖ ኣለኹ ኣብ ብመንግስቲ ደረጃ ዝህልው ፖሊሲታትን ብመንግስቲ ደረጃ ዝኸዱ ንስደተኛታት ዝግበሩ ደገፋትን ኣብ ምሕጋዝ ከምኡውን ዕድለኛ ኮይነ ካብቶም ኢመርጂንግ ሊደርስ ወይ ዝትንስኡ ዘለው ናይ ሓደሽቲ ያንግ ሊደርስ ተባሂለ ኣብ ሊደርሽፕ ማኔጅመንት ተማሂረ ንሱ እውን ይብዚ ዘለኽዎ ፖዚሽን ኣብፅሕኒ እሱ እንታይ ማለት እዩ ከምዚ ንዩናይትድ ኔሽን ንሬድ ክሮስ ንበዓል ረፊጂ ካውንስል ገለ ዝኣመሰሉ ቻሪቲታት ዝመርሕዎም ንኣሽቱ ትውልዲ ተባሂሉ ኣብኡ ዕድል ረኺበ ማለት እዩ ኣብ ስራሕ ዘለው ሰባት ተወሲዱ 46 ሰባት ኣብይ ከተማሂርና ሕጂ ንዓድና ጥራሕ ዘይኮነ ኣነ ከም ተስፎም ናይ ዓለም ዜጋ ኮይነ ንህዝቢ ዓለም የገልግል ኣለኹ ብዚ እዋን እዚ ኣብ ቀፃሊ እዋን ከዓኒ ንዩናይትድ ኔሽን ደ ክመርሕ ኣብኡ ደ ክኣቱ ኣብ ሬድ ክሮስ ደ ክኣቱ ገለ ሂወት ናበይ ትወስደኒ ኣይፈልጥን ዓድና ከዓኒ ናበይ ትወስደኒ ኣይፈልጥን ግን እቲ ዝዓበየ ናተይ ዝዓበየ ሕልሚ ጠንቂ ኩሉ ሽግራትና ኣብ ዓለም ዘሎ ፖሊሲታት እዩ ኣብ በዓል ዩኤን ኣትየ ኣብ በዓል ዩኤንኤችሲአር ኣትየ ምስቲ ኣነ ዝፈልጦ ዓለምን ስራሕን ንናይ ዓለም ፖሊሲታት ክፀሉ ደስ ይብለኒ ኣብ ዓድና ከዓኒ እዚ ውልቃዊ ዕብየት እዚ ትካለይ ከም ትካል ኮይኑ ከም ቻሪቲ ከዓ ካብ እንታዊታት ካብ ካልእ እንዳፈጠረ ዓብይ ናይ ማእከል ስልጠና ኮይኑ ክትከል ከም ትካል ርእሱ ዝኸኣለ ናብቱ ቦርዲንግ ስኩል ዘለዎ ክኸውን ሕልሚ ኣለኒ ኣበየናይ ዓመት ክኸውን መኣሲ ክኸውን ርግፀኛ ይኹንኩን ግን ኣብ ዝቐረባ ግዜታት ካብ ሒዘዮም ዘለኹ መደባት ከባቢ 3 መፅሓፍቲ ፅሕፍ ይኸውን ኢለ ይግምት ዳርጋ ዝተወድአ ስራሕ ዘለዎ ኣለኒ
ኣብ ውልቃዊ ዕቤት ኣብ ዝተፈላለየ ሓበሬታ ኣብ ናይ ጥዕና ድዩ ናይ ደቅና ምዕባይ ድዩ ውልቃዊ ዕቤትና ድዩ ዘተኮረ እዩ ኣብ ቀጻሊ ከዓኒ እቲ ዕድልን ኩነታትን እንተተፈጢሩኻ ርእሱ ዝኸኣለ ማእከል ስልጠና ከምቲ ዝበልክዎ ክህልወኒ ተስፋ ይገብር ኣብ ኣስመራሲ ቀደም ኣብ ኣስመራ እንግሊሽ ስኩል ከምኡውን ኣብ ናይ ምናሴ ኮምፒተር ሰንተር ናይ ቋንቋ እንግሊዝ መምህር እየ ነይረ ከመይ እቲ ከምኡ ዓይነት ማእከል ስልጠናታት ከመይ ከም ዝሰርሕ ካብቲ ገና ኣብ ዩኒቨርሲቲ ተምሃራይ ከለኹ ዝተመኮርክዎን ዝፈለጥክዎን ነገር እዩ ኣብ ቀጻሊ ከዓ ከምኡ ዝመሳሰል ኮሌጃት ክፈጥር ተስፋ ይገብር ሓንቲ መዓልቲ ኣብ ናይ ኣብ ገለ እዋን ከምኡ ዓይነት እንታይ ሽሙ ክገብር ግን ናይ ዝሓፀረ መደባተይ ግን ካብዚ ንወለዲ ዝህቦ ዘለኹ ስልጠናታት ነዞም ክኸፍሉ ዝኽእሉ ቁሩብ ዝተጣየሱ ማለት ኣብዛ ዓዲ ሂወቶም ኣጣጥሕ ዘበሉ ሰባት ዝህቦ ዘለኹ ስልጠናታት ንዓይ ልበይ ዘንድደንን ዘሎን ሕጂ ቀልጢፈ ክሰርሓሉ ዝደሊ ነዞም ኣያ ዘይብሎም ኣደ ዘይብሎም ኣቦ ዘይብሎም ኣንፈቶም ዘጥፍኡ ዘለው ዝስሕቱ ዘለው መንእስያትና ንዓኣቶም ጥራሕ ዘተኮረ ስልጠናታት ክህብ ኣብ ዝሓፀረ እዋናት ተስፋ ይገብር ንሱ እዩ ንዑ እየ ዝሰርሕ ዘለኹ እዚ ማእከል ስልጠና ዝገብሮ ገንዘብ ድዩ ገለ ዲኣታዊ ዲ ንዓይ ቁሩብ ግዜ እንድሕር ክህበኒ ክኢሉ ነዞም ሓደሽቲ ትውልዲ ከዓ ንዕኦም ጥራሕ ዘተኮረ ኣብ ብዙሕ ኣርእስትታት ኣለኒ ንዕኦም ዘተኮረ ርእስታትን ናይ ነፃ ይኹን ናይ ቁሩብ ክፍሊት ዘለዎ ስልጠናታት ክህብ ኣብ ፓይፕላይን ኣሎ ማለት እዩ ቅድሚ እቲ ንዓድና ምኻድናስ ነዚ ትውልዲ እዚ ንዓድና ከም ዝምለስ እውን ክትገብሮ ኣለካ ኣብዚ ክትሕግዞ ኣለካ ብናይ ኣእምራዊ ጥዕና ብኣካላዊ ጥዕና ብናይ ነዚ ከባቢ ብዘይምፍላጡ ኣብ ፍቐዶ ሓሽሽ ምውሳድ ኣብ ዝተፈላለዩ ወልፍታትን ጭንቀትን ዝኣቱ ዘሎ መንእሰይ ንዑ ርእሱ ዝኸኣለ ፍሉይ ስልጠናታት ምሃብ ሓደ ካብቲ ቅድሚ ንዓደይ መምላሰይ ወይ ቅድሚ ኣብ ዓዲ ስራሕ ምስርሐይ ኣብዚ ክሰርሖ ዝደሊ ግን ምስ ፍቓድ ኣምላኽ ዕድመን ጥዕና እንድሕር ሂቡና ዝመፅእ መደብ እዩ ማለት የቐኒየለይ የቀኒልና ተስፋ ምሓውና ኣሕዋት ብድሕሪት ዘለኹም ዝኾነ ሕቶ ርእቶ እንድሕር ኣለኩም ቅድሚ ተስፎም መደብና ምዕፃውና ናባኹም ሄርሞነይ ዴቪድ ክነርኪ ተተለፊ ኦኬ ናባኸም ዶክተር ሳምሶን እሞ በቃ ሕቶ ተዘይብልኩም ክንውድእ ንኩላትኩም ዝተኸታተልኩምና የቀኒልና ብሩኽ ምሸት ተስፎም ከዓ ብጣዕሚ የቀኒልና ኣዝየ የመስግን ኣነ እውን ኣብዚ ጋሻ ጌርኩም ዘቕረብኩምኒ ብጣዕሚ የመስግነኩም እተን እንታይ እዩ ዝበሃል ዘለካ ተወከፍ ዘይብልካ ይትሰከፊ ተን ዘለዋኒ ተወኪፈ ሓገዝ